سلام كبرى تختلتنا أبزغاء سالساي كفال ويكا عينتات وفري أبتن كنوافر لنقل بفلا إذا نايلو معانت حتى أبتن أقدستي زقونا زي نايلو معانت تمر عينتات خاتاتيلنا رقص إني أبتن وفري نبص حدا رجس كنوافر نقلنا تكون سبت حسابات تردينا بخمي نوافر تراي كترفنا بدحري سلازي عينتات وفري ويكا تايبس اوف انفستمنت كنرينا بزناي سالساي درجة مالتي قدمي إيجن إذا أنا أب كاش مالت ኣብ ጅቡኻ ጥራይ ዘሎ ካሽ ባጤራ ከይመስለኩም ወላ እቲ ኣብ ባንክ ተቐሚጡ ዘሎ ገንዘብ ካሽ ኢልና ኢና ንፅውዖ ብዓይኒ ፋይናንስ ማለት እዩ ስቶክ ኣለና ስቶክ ማለት ከዓ እንታይ ምኳኑ ትርዲእና ኣሎ ብርኪ ናይ ዓበይቲ ትካላት ክትሕዝ ከለካ ማለት እዩ መጀመርያ መዓልቲ ሎሚ ዘዋፈቶ ዝኸውን ነይረ ኣብ ተስላ ኣነ ዋጋ ኣክቱ ፅባሕ ሎም ኳ ዕፅው ቀዳም ሰበት ማርኬት ኤኒዌይ ከምቲ ንሕና ንስራሓሉ ዕረፍትና ፅባሕ እንተዘዋፍረላ ነይረ ፅባሕ ከስብ ድያ ተስላ ክትውስኽ ድያ ክትቅንስ ተኢልኩምኒ ሓምሳ ሓምሳ ኣይፈልጣኒ ቁማር እያ ክትቅየር ንሰማ ዝፈልጣ ነገር የብለይን ኦኬ እንታይ ደኣ ገንዘብ እንተይብኩም ንኽእል ኣብዛ 10 ቅርሺ ኣብ ባንክ ታልያ ኦኬ ሴፍ እያ ወላ ሓንቲ ትኸውን እያ ክብለኩም እታ ቀዳመይቲ ዜሮ መዓልቲ ንዓ 10 10 መዓልቲ ክንህባ ከለና ግን እታ ካሽ እንታይ ትኸውን ኣላ ምስ ግዜ ማለት እዩ ዋጋ እንዳጎደለት እያ ትጎድል ክብራ ማለት እዩ ምክንያቱ ኢንፍሌሽን ዝበሃል ከም ዘሎ ርኢና ነርና ወይ ዘቕባበ ቀንዲ ፀላኢ ናይ ገንዘብ ማለት እዩ ኣብ ባንክ ተቐሚጥና ኣብ ገንዘብ ተቐሚጥና ኣብቲ ሩል ኦፍ 72 ትበሃል ኣላ ንኣብነት 2% ብኢንፍሌሽን ዓመታዊ ዝጎድል እንተሃልዩ ዓመታዊ ማለት እዩ እታ 100,000 ናተይ ድሕሪ 36 ንክልቲኣት ንቁል ድሕሪ 36 ዓመት ከም 50,000 ኮይና ጥራይ ክተገልግለኒ 100,000 ዝነበረት ከም 50,000 ጥራይ ኮይና ምክንያቱ ገዛ ክኸብር ማይ ክኸብር ኤሌክትሪክ ክኸብር ኤቭሪቲንግ ማለት ስለዚ ገንዘብ እንታይ ኮነ ብተዘዋዋሪ ዋግኡ ይጎድል ኣሎ ማለት ስቶክ ማርኬት ከ መጀመርያ ሪስክ ክመስል ይኽእል እዩ ወይ ከዓ ዝያዳ ሙላዕሊ ታሕቲ ዘይንፈልጣ ከተብለካ ትኽእል እያ ግዜ ምስ ትህባ ግን እቲ ዝበለፀ ደረጃ እዩ ወይ ከዓ ነቲ ኢንፍሌሽን ዝቕባበ ስዒሩስ ሃብትካ ከምፃልካ ዝኽእል እዩ ክንሪኦ ንኽእልና ድማ ፅቡቅ ጌርና ማለት እዩ ስለዚ እንታይ ዓይነት ወፍር ኣለውና ኣብዚ ሓለፈ ርኢና ኢና ውልቃዊ ስቶክ ነዋፍር ንኽእል ኢና እቲ ቀንዲ ኣገዳሲ ግን ዓይነታት ፋንድስ ኣለውና ሚቹዋል ፋንድ ኢንደክስ ፋንድ ወይ ከዓ ኤክስቼንጅ ትሬድ ፋንድ ዝበሃሉ ኦፍኮርስ ሪትስ ኣለና ቀፃሊ ክንሪኦ ኢና ቅድሚ ሕጂ ዝረኣኒዮ እዚ ካብ ብዙሕ ዘገድስ ኣይኮነን ናይ ሎሚ ሓንቲ ቀንዲ ኣገደስቲ ግን እዚና ኣብዚኣ ዘለዋ ኣርባዕተ ሰለስተ ትካላትን ብምፍላጥ ዝበዝሕና ምንታይ ክንዋፍር ኢና ኣብዚኣ ኢቲኤፍ ወይ ከዓ ኣብዚኣ ኤስኤም 500 ናብ ዝሓለፈ ዝጠቐስናዮ ቃል ኣብኡ ዝበዝሐ ክንዋፍር ኢና ብቕልል ዝበለ መገዲ ማለት እዩ ስለዚ ውልቃዊ ስቶክ ጥቕምታቱ ጉድኣታቱ እንታይ ከም ዝኾነ ክሪአኩም መጀመርያ ጥቕምን ጉድኣትን ምፍላጥ እዩ ዝኾነ ነገር መጀመርያ ስቶክ ማለት እንታይ ማለት እዩ ኦውን ስቶክ is like own a percentage of a great business ኢሎ ንሓንቲ ስቶክ ምውናን ማለት ሚእታዊት ናይ ሓንቲ ዓባይ ብልፅቲ ትካል ምውናን ማለት እዩ እዮም ዝብልዎ ስለዚ ስቶክ ማለት ኣብ ሓንቲ ህዝባዊ ንግዲ ወይ ከዓ ፓብሊክ ማለት እዩ ትካል ዋንነት ከም ዘለካ ዘመልክት ቃል ወይ ከዓ ሼር ንብሎ ንኽእልና ወይ ከዓ ኤኩቲ ማለት ሼር ኦፍ ስቶክ እንተሃሊካ ብርክ ኣለካ ማለት ልክዕ ከምቲ ፊደል ፋይናንስ ዝበልናዮ ንኣብነት ኣማዞን ኣለና ብርክ ከዓ ትኽእል እየ ካብቲ ብዙሕ ኣውትስታንዲንግ ሼርስ ወይ ቁፅሪ ዘለዎም ብርክታት ሓንቲ ክገዝእ ክእል እየ ክልተ ክገዝእ ክእል እየ 3 4 5 ወላ ርብዒ ናይታ ብርኪ ከመን ክገዝእ ክእል እየ ማለት እዩ ሶ ኣብዚ ብዙሓት ኣለዋና ዝኸደ ወስዶ ክሜድሓ ኣብዚ ለኩም ኣብ ኣሜሪካ ራይ 971 ትካላት ኣለዋ ኣብዚ ብዙሓት ዘይንፈልጠን ኣለዋ ብዙሓት ከዓ ንፈልጠን ኣለዋ ማለት ዝበዝሓ ንፈልጠን ኢና ኣብዚ ግን በዓል ኣፕል ኣለዋ ንኣብነት ኣብዚ በዓል ኤፒ ኣለና ንፈልጦ ሓደ ክልተ ማለት እዩ ኣብዚ ግን ኩለን በብሓደ ክንረኸበን ንኽእልና ንዓና ዘገድሰና ኣይኮነን ግን ከም ዘለና ጥራይ ኣብዚ ፊልም ቪዝ ከድና ክንሪኦ ንኽእልና በብሓደ ክንመርፀ ንኽእልና እንተደሊና ማለት እዩ ኦኬ ጥቕምታቱ ኣብ ነፍሲ ወከፍ ወይ ከዓ ውልቃዊ ስቶክ ንኣብነት ኣብ ተስላ ወይ ኣብ ኣፕል ንምንታይ ይወፍር ኣለኹ ኦኬ ኢኮኖሚ ወይ ቁጠባ ናይ ሓንቲ ሃገር ብፍላይ ናይ ኣሜሪካ ኢና ነዋፍር ዝበለና ፅቡቅ ኣብ ዘለወሉ ግዜ ብዙሕ መክሰብ ክትረክብ ትኽእል ኢኻ ኣብ ሪስክ ብምውሳድ በዓል ተስላ ብምውፋር ማለት እዩ ንስኻ ሙሉእ ቁፅፅር ኣለካ ድሌትካ መዓልቲ ክትገዝእን ክትሸይጥን ትኽእል ኢኻ ሎሚ ገዚእካ ፅባሕ ክትሸጦ ትኽእል ኢኻ ሎሚ ገዚእካ ድሕሪ 10 ዓመት ክትሸጦ ትኽእል ኢኻ ሙሉእ ብሙሉእ ማለት እዩ እንታይ ትውንን ከም ዘለካ ሙሉእ ኣፍልጥ ኣለካ ስለዚ ክንደይ ኢለኩም ዝላዕለ ከባቢ 10,000 ትካላት ኣለዋ ኢለኩም ኣሜሪካ ጥራይ ንኩለን ክፈልጠን ኣይክእልን እየ እንታይ ዳ ኣፕል ስለ ዝፈልጥ ኣብ ኣፕል ከዋፍር ክእል እየ ብዛዕባ ኣፕል ካብ ምንታይ ኣታዊ የምፁ ካብ ምንታይ ወፃኢ ኣለዎም ክንደይ መክሰብ የእቱ ኣብ ዝሓለፈ 10 ዓመታት እንታይ ዕብየት ኣትዮም ኩሉ መፅናዕቲ ናቶም ክወስድ ክቐልል ንኩለን ግን ከፅንዕና ኣይክእልን መዓስ ትገዝእን ትሸጦን ባዕልካ ስለትውንኖ ናይ ታክስ ወይ ከዓ ናይ ግብሪ ቀረፅ ኣድቫንቴጅ ወይ ከዓ ጥቕምታት ኣለካ ንኣብነት ኣብ ኢንግላንድ ክሳብ 20,000 ታክስ ከይከፍልና ክነዋፍረለን ንኽእል ኢና ቀሲልና ንመሃር ኢና ስለዚ ክፍሊት ከዓ ይትረኽበኒ ኢኻ ትገዝእን ክትሸይጥን ስዋሕ ሓንቲ ትኸፍልኒ ኢኻ ማለት እዩ ጉድኣት ከ በንፃሩ ኢኮኖሚ ሕማቕ ኣብ ዘለሉ ቀልጢፈን ክወድቃ ክእላ እየን ስለዚ የዛነቃዮ
ዋግኡ ሕማቕ እዩ ምዝናቕ ብጣዕሚ ፅቡቅ እዩ ዳይቨርሲፊኬሽን ናብ ዝሓለፈ ክላስ ተምሃርና እዩ እቲ ሪኮመንድድ ወይ ከዓ ሓሳባት ዝወሃብ እንታይ እዩ ልዕሊ 20 ዝኾና ትካላት ክትመርፅ ክትክእል ኣለካ እዩ ዝብል እቲ ሪኮመንዴሽን ወይ ከዓ ሓሳባት ማለት እዩ እተን ዘዋፈርካለን ትካላት ንምቁፃር ዝያዳ ግዜ ከድልየካ ክእል ኤክስፐርት ንክትከውን ማለት እዩ ከም ዝበልኩም ኣታዊኣ መክሰባ ዕብየታ ካልእ ኢሞሽን ብፍላይ ትሬድ ትገብር ተኮይንካ 10 ሚእታዊት ፍልጠት 9 ሚእታዊት ግን ኢሞሽን ማለት ከዓ ብስምዒት ቀልጢፍካ ክትገዝእ ክትሸይጥን ስለትኽእል ብፍላይ ንኣሽቱ ኮይኖም ንምባል ኢሉ ስለዚ እዚኣ ከቢራ ኣላ መክሸጣ እዚኣ ክሸጥ ኖ ከምኡ ዘይኮነ እንታይ ንነውሕ ዝበለ ከተዋፍር ከለካ ኣብ ካልእ ትካላት ክትዋፍር ኤግዛምፕል ኣለኩም ኣብዚ ኤኒዌ ወይ ኣብነት ደሊቨሩ ንፈልጦ ኢና ዝበዝሐ ካብ ሕብረተሰብና ብዙሕ ሰሪሕ ዝኸመን ኣብ ደሊቨሩ ምግቢ ተበፃፅሕ ማለት እዩ ኣብ ግዜ ኮረና ብጣዕሚ ላዕሊ ከይደ ኣብ ግዜ ኮረና ብዝና ሕማም ናይ ቫይረስ ዝነበረሉ ማለት እዩ 282 ብናይ ዩኬ ብናይ ፓውንድ ማለት እዩ ትሽየጥ ነራ ብርኪ ሽዑ ኣይፒኦ ኣትያ ኣብ ፓብሊክ ናይ ውልቂ ዝነበረት ናባና ኣትያ ማለት እዩ ብዙሕ ስለ ዝኸሰቡ ኣትዮም ኣብ ፓብሊክ ሰለብሬት ገይሮም ወይ ከዓ ከውዕልዎ ከለዉ ርኢናዮም ነርና ሕጂ ድሕሪኡ ግን እንተኮይና 53 ሚእታዊት ጎዲላ ኣላ ክሳብ ሕጂ ስለዚ ፅቡቅ ኣይኮና ኣብ ሓንቲ ጥራይ ተዋፊርካ 100,000 ዘዋፍር ከንስ 50,000 ኮይነ ንተርፈ ማለት እዩ ተዘዋዋሪ ኣብ ደሊቨሩ ጥራይ ተትኸውን ነራ እዩ ዝብል ዘለኹ ኦኬ በንፃሩ ኣብ ኣፕል ተዝኸውን ነይረኸ ኣብዚ ተርእናዮ 11 ሳንቲም ትሽየጥ ነራ ብናይ ቀደም ኣብዚ 84 ኣብዚ ግዜ ዝኸነ ትሽየጥ ኣላ 220 11 ሳንቲም ዝቐመጥ ከንስ 226 ምዃና ማለት እዩ 226 ዶላር ሕጂ ታብሎክ ሚለ 205% ወሲኹሉ ሽሕ ዘዋፈር ክያስ 2 ሚልዮን ከባቢ ምዃነ ነይሩ ማለት እዩ ብፐርሰንት ክንርብሖ ኢና ማለት እዩ ብጣዕሚ ብዙሕ እዩ ብጣዕሚ ብዙሕ ኣብ ሓንቲ ትካል ስለዚ ሪስክ ኣለዎ ጥቕሚ ኸ ኣለዎ ንዓና ዝበለፀ መገዲ ግን እንታይ እዩ ክልቲኣ ክከውን ዝግባእ ነሩ እዚኣ ይ ኢንቨስትመንት ፋንድስ ኣለውና ወይ ከዓ ዓይነታት ወፍሪ ማለት እዩ እዚ ከዓ እንታይ እዩ ምዝናቕ ኢለኩም ፀኒሕ ኩሉ እንቋቑሖኻ ኣብ ሓንቲ ዘንቢል ኣይተቐምጦ ዝብል ብሂል ኣሎ ወይ ከዓ ዶን ፑት ኦል የር ኤግስ ኢን ዋን ባስኬት ዝብል ኣሎ ክተሕጊ ማለት እዩ ከም በዓል ጄፒ ሞርጋን ጆንሰን ጆንሰን በዓል ኣፕል በዓል ማይክሮሶፍት በዓል ኣፕል ኩለን ዘለዎኦ እንታይ እዩ ሚቹዋል ፋንድ ኢንደክስ ፋንድ ወይ ከዓ ኢቲኤፍ ኤክስቼንጅ ትሬድድ ፋንድ ኢና ፅዋዕና ና ሆፕሊ ፋንድ ዝበሃል ሰሚዕኩም ትፈልጡ ዶ ትኮኑ ስከ ኦኬ ታንክ ዩ ስለዚ ፋንድ ማለት ከዓ እኩባት ማለት እዩ ሓፂሩ እኩባት ዝተኣኪበ ዝመፅእ ኣለዋ ከባቢ ሓንቲ ከምታ ዘንቢል ዝበልናያ ሓንቲ ኣራንሺ ጥራይ ዝመፀካ ወይ እንቋቑሖ ጥራይ ዝመፀካ ኩሉ ትዘድልየካ ኣስቤዛ ኩሉ መፂእ ኣለዎ ማለት እዩ ስለዚ ንኣብነት እንቋቑሖ ተተሰይሩ ሽጉርትን ኮሚደርን ወላ ተደቢርካ ክትሓድር ትኽእል ኢኻ ገለ ነገር ኣለዎ ማለት እዩ ስለዚ ኣብዚ ከዓ ንኣብነት ጄፒ ሞርጋን ዜሮ ትኸይዳ እዚአን ስለ ዝወስኻ ገንዘብካ ከዓ ክውስኽ እዩ ማለት እዩ ዘዛንቆ ስለ ዘለካ ስለዚ ቀዳማይ ሚቹዋል ፋንድ ክንርኢና 2.1 ማለት እዩ ሚቹዋል ፋንድ ኣለና ሚቹዋል ፋንድ ማለት ዝበዝሐ ንዓና ዝኸውን ኣይኮነን ሓደ ካብቶም ክኢላታት ናይ ባንክታት እሞ ተምፅእ ንሶም ከዓ የመሓድሩልካ ገንዘብካ ማለት እዩ ብዚ ተዋፍሮም ዘለካ ብተዘዋዋሪ ኣነ ኣብ ሎንደን እየ ዝቕመጥ ናብ ሸፊልድ ዝበሃል ከተማ ከይተ ዝኸውን ነይረ መኪና ክትዝውር ዘይክእል እንተኮይንታ ገብረ ታክሲ ክሕዜ ታክሲ ድራይቨር ኦቨር ዲገለ ማለት እዩ ንሱ ሕጂ ክንደይ 300 ዲ 400 ከክፍለኒ ኣደነ ክንደይ ዘለዎ ትዕሉ መኪና ያላትኒ ግን ብ20 ቅርሺ ወይ ብ30 ቅርሺ ዲ ወይ ብ50 ቅርሺ ኮታስ ባዕለይ ዝውራ ስለ ዘለኹ ማለት ስለዚ ሚቹዋል ፋንድ ፅቡቅ ኣይኮነን ዝበዛሕና እንታይ ንእሽተይ ተማሂርካ ባዕልካ ክትዋፍር ከለካ እዩ ዝበለፀ ከመይ ከም ዝኾነ ክትርድዎ ግን ኣብ ኣዋፈርቲ ኣለና ኢንቨስተርስ ኣነ ንስኹም ኩልና ማለት እዩ ገንዘብና ኣኪብና ንመንህቦ ነቶም ማናጀር ዝበሃሉ ሓለፍቲ ናይቲ ፋንድ ማለት እዩ ንሶም ከዓ ይመርፁልና ኣብ ተስላ ድዮም ኣብ ኣፕል ድዮም ኣብ ቦንድ ድዮም ኣብ ገዛ ድዮም የዋፍርዎም ማለት እዩ ብድሕሪኡ መክሰብ ምስ ረኸቡ ንዓና ከዓ የመሓላልፉልና ቅድሚኡ ግን ከምታ ናይ ኡበር 300 ዘኽፍለኒ ዝበልኮ እዚኦም ከዓ ካብ 2 ክሳብ 3% ንዓመታዊ ይኽሰር ከኽፍሉን እዮም ማለት እዩ እዚ 2 ሚእታዊት ማለት ኣብ ስቶክ ማርኬት ከዓ ብጣዕሚ ብዙሕ እዩ ልክዕ ከም ናይ ገዛ ክትገዝእ ከለካ 7% እዩ ዘሎ ሕጂ ሞርጌጅ ብጣዕሚ ክቡር ንብሎ እዚ ከዓ ልክዕ ከምኡ እዩ 2% 3% ኮይኑ ብዙሕ ምክንያቱ ባዕልካ ሽኺ ከፈልካ ተዋፍር ትኽእል መገዲ ስለ ዘሎ ማለት ስለዚ ምዝናቕ ኣሎ ዳይቨርሲፋይድ እዩ ወይ ክኢላት በዓል ሞያ እዮም ዝዋፍሩልካ ዘለው ፅቡቅ ነገሩ እንተኾነ ግን ብዙሕ ናይ ታክስ ፀገም ኣሎ ብዙሕ ክትከፍል ትኽእል እያ ኣብ ቁፅፅርካ ኣይኮነን ንዖም ኢካ ትህቦም ዘለካ ሓላፍነት ማለት እዩ ከምዚ ቆልዓ ተወሊድካ ባዕልካ ትዕብየ እምበር ንሰብ ዕብየ ኤሌክት ከለካ ማለት እዩ ተዘዋወረ ክሪኦ ከለኩ ኣነ ኦኬ ኢንደክስ ፋንድ ማለት ከ ኢንደክስ ፋንድ ከዓ ልክዕ ከምኡ እዩ ወላ ሓንቲ ብዙሕ ፍልይ ዘለዎ ኣይኮነን ኣቨሬጅ ናይ ኩሎም ንኣብነት ኣብዚ እዚኣ 20 ትምዘን እንተኮይና እዚ 30 እዚ 40 ዝምዘን እዚ 50 ዝምዘን እዚ 60 ዝምዘን ሚዛን እንተዝኸውን ነይሩ ኣቨሬጅ ክንደይ እዩ ተኢልኩም 40 እዩ ስለዚ እዚ ከዓ ኢንደክስ ፋንድ 40 ክኸውን ኣሎ እቲ ኣቨሬጅ ወይ ከዓ ገምጋም ናይ ኩሉ ማለት እዩ ስለዚ በዓል ፌስቡክ በዓል ኣሊባባ በዓል ኣማዞን ማይክሮሶፍት ፌስቡክ ኩለን ኣብ ሓንቲ ባስኬት ኮይነን ክመፅሓ ከለዋ ኢንደክስ ፋንድ ኢልና ንፅውዖ ኣለና ስለዚ ኤስኤም 500 ኢልካ ሓጅካ ፀኒሕካ ቅድማ ኣቢልካ መስለኒ
ሶ ኤስኤምፒ 500 ዝበሃል ብዙሕ ግዜ ክሰምዑ ኢኹም ኣብ ፋይናንስ ማለት እዩ ኣብ ያሆ ፋይናንስ ኣብ ብሉምበርግ ኣብ ኮታስ ኣብ ዓለም ሙሉእ በዓል ቢቢሲ ኸይድኩም ትሰምዑ ኤስኤምፒ 500 ከምዚ ኮይኑ ዝብል ዘረባት ሰሚዐ ኤስኤምፒ 500 ኢቲኤፍ ወይ ኢንደክስ ፋንድ ኮይኑ በዓል ማይክሮሶፍት በዓል ኣፕል በዓል ኤንቪዲያ ኣማዞን መታ ፌስቡክ ማለት እዩ ኣልፋቤት ጉግል ማለት እዩ እዚ ማለት እዩ ብሮድኮም ተስላ ፈትና ጄፒ ሞርጋን ኩለን ዓበይቲ በዓል ቪዛ ኩለን ዓበይቲ ትካላት ዝበሃላ ናይ ኣሜሪካ በዓል ዙም ኩለን ንጥቀመለና ብዚ ማለት እዩ ዝሓቆፈ እዩ ከምቲ ዘንቢል ዝበልናዮ ብሓንቲ ጌርና ክነዋፍረሉ ንኽእል ኩሉ ንኣብነት ኣብ ማይክሮሶፍት 100 ቅርሺ እንተዋፊርካ ኣብዚ ኤስኤም 500 7 ቅርሺ ካብኡ ኣብ ማይክሮሶፍት የዋፍሩልካ ኣለዎ ባዕሎም ማለት እዩ ኣብ ኤንቪዲያ ኸ ክንደይ 6.79 ማለት እዩ ኣብ ቪዛ ኸ ከባቢ 1% የዋፍሩልካ ኣለዎ ስለዚ ከም ዕብየት ናይተን ትካላት ብምኢታዊት ቆሪፆም ክሳብ 500 ትካላት ዘለዋት መበል 500 ግን ዳርጋ ይትሰርሕን ሶ ኣብዚ ቪዛ ንኣብነት ጠፊሻ ባንክራፕሲ ጥፈሻ ኣጋጢሞዋ ዜሮ ተትኸይ ነራ ንስኻ እንታይ ትኾን ኣለካ ወላ ሓንቲ ምክንያቱ በዓል ዚአን ዘለዋትን ትካላት ብዙሕ ገንዘብካ ሒዘን ስለዚ ገንዘብካ ውዒል ሓዲሩ ይውስኽ እዩ ማለት እዩ ስለዚ ዳውን ጆንስ ዝበሃል ኣሎ 30 ዓበይቲ ትካላት ናይ ኣሜሪካ ንነዊሕ ዓመታት ዝፀንሓ ኣብ ኢንግላንድ ፉትሲ 100 ወይ ኤፍቲኤስኤ ንብሎ ኣሎ 100 ዓበይቲ ትካላት ማለት እዩ ናስዳክ ናይ ቴክኖሎጂ ኣለና ኣብ ጀርመን ከዓ በዓል ዳክስ ዝበሃል ኣሎ ሕጂ ኩሎ መሪፅካ ኢኻ ስኻ ተዋፍረሉ ኣነ ዝፈትዎ ኤስኤም 500 እዩ ኤስኤም 500 ኣሎ እዚ ናስዳክ ከዓ ፅቡቅ ናይ ቴክኖሎጂ ጥራይ ተዋፍረሉ ከሪአኩም ይከኣል ስለዚ ጥቕሚ ናይዚ እንታይ እዩ ዝተዛነቐ እዩ ኤክስፐንስ ሬሾ ውሕድ ኢኻ ትኸፍለሉ ንበዓል እንታይ ኢልኩም ፀኒሐ እቲ ሚቹዋል ፋንድ ካብ 2 ክሳብ 3% ትኸፍለሉ ኣብዚ ግን 0.1% ወይ 0.03% ገለ ኢኻ ትኸፍለሉ ዳርጋ ክፍሊት የብሉን ማለት እዩ which is good ፅቡቅ ነገሩ ፀገም ናይዚ ግን እንታይ እዩ ኣፕል ንኣብነት ክንደይ ከሲባ 200,000% ወይ ከዓ ሚእታዊት ከሲባ ነራ ነራ ኣብዚ ከምኡ ከ ትፅበዮ ኖ ኣይትፅበዮን ኢኻ ንዓመት ክንደይ 10 ሚእታዊት ኢኻ ትፅበ ማለት እዩ 10 ሚእታዊት ሽሕ ዘዋፈርክያ 100 ክትከውን እያ ማለት እዩ ግዜ ምስ ትህቦ ግን ኮምፓውንድ ኢንትረስት ዝበሃል ኣሎ ባዕሉ እንዳተወላለደ ነዊሕ ዓመታት ምስ ትህቦ ብፍላይ ንደቅኹም ገለ ብዙሕ ገንዘብ ክኸውን ይኽእል እዩ ማለት እዩ እዚአን ገዛኻ ተዛዕበያ እዚ ኢንደክስ ዝህባና ትካላት እየን ማለት እዩ ሶ ናይዚ ፀገም ከንታይ ኣለና ካልእ ንኣብነት ኣብ ኤስኤም 500 ክዋፍር ተኮይኑ ኣብ ኢንደክስ ክዋፍር ኣይክእልን ኣነ ኣብ ምንታይ ይዋፍር ኣብ ኢቲኤፍ ዝዋፍር ኣብ ኣሜሪካ ዘለዉ ጥራይ ክዋፍርሉ ዝኽእሉ እቲ ኢንደክስ ፋንድ ዝብሎ ዘለዎ ናይ ኣሜሪካ እንተኮይኑ ናይ እንግላንድ ኮይኑ ኣነ ክዋፍረሉ ክእለ ኢንደክስ ፋንድ ኣብ ዩሮፕ ኮይኑ ክትዋፍር ዝኽእል እንታይ ዳ ብኢቲኤፍ ልክዕ ከምኡ ኮይኑ ብዓይኒ ኢቲኤፍ ስም ጥራይ ቀይሩ ክመፃ ንከሎ ከዋፍረሉ ክእለ ኢቲኤፍ እዩ ዝፍለጥ ግን ኤክስቼንጅ ትሬድ ፋንድ ተባሂሉ ኣፅዋዕ ልክዕ ግን ንሱ ከዓ ፋንድ እዩ ፋንድ ማለት ከዓ እኩባት ተጠርኒፈን ክመፅኻ ከለዋ ማለት እዩ ስለዚ እዚ ልክዕ ከምቲ ዝተዛነቐ እዩ ነርና ግን ከም ናይ ስቶክ ጌርና ከዓ ኣብ ድሌትና ግዜን ድሌትና ሰዓትን ክንገዝኦም ክትሸጦም ንኽእል ኢና ከምታ ናይተን ትካላት ማለት እዩ ስለዚ ካብ ኢንደክስ ፋንድ ብዙሕ ዝፈሊ የብሉን እዚ ዝተዛነቐ እዩ ውሕዲ ወፃኢታት እዩ ዘለዎ ቀሊል እዩ ንኸተመሓድሮ ታክስ ትኸፍለሉ ውሕድ እዩ ከም ናይ ውልቃዊ ስቶክ ዕዳጋ ኣብ ዝተኸፈተሉ ግዜ ክትገዝኦም ክትሸጦም ትኽእል ኢኻ ብውሕድ ገንዘብ ከዓ ክትገዝእ ትኽእል ኢኻ ወላ ብቅርሲ ጌርካ ክትጅምረሉ ትኽእል ዓይነት ፋንድ እዩ ማለት እዩ ጉድኣት ናቱ እንታይ እዩ ልክዕ ከም ዝበልኮ 10 ሚእታዊት ገለ ኢኻ ክትከስበሉ ትኽእል ባይዘው 10 ሚእታዊት ክብል ከለኹ ውሕድ ኣይኮነን ገዛ ተገዚእካ ንኣብነት ናይ ኢንግላንድ ዘሎ ገዛውቲ ኣብ ዝሓለፈ 10 ዓመታት ወላ ሓንቲ ይወስኽ ዘሎ ገዛውቲ ማለት እዩ ገዛ ምሽ ህብቲ መካኢ ገለ ንብልና ሕጂ ግን 5% ገለ እዩ ዝውስኽ ንሱ ገዛ ማለት ገዛውቲ ማለት እዩ ስለዚ እዚ ኢንደክስ ፋንድ ብናቱስ ዕፅፊ ይውስኽ እዩ ብሕፅር ዝበለ ኦፍኮርስ ናይ ገዛ ናቱ ጥቅምታቱ ከወዳድር ኢለይኮን ክንክልትአን ግን እቲ ውፅኢታት 10 ሚእታዊ ስለ ዝበልኩ ወይ ከዓ ኣብ ባንክ ተቐሚጥና ገንዘብና ክንደይ ንኸስበሉ ናይ ገሊኡ 0.1 ይህቡና ፐርሰንት ማለት እዩ ናይ ገለ 1% ይህቡና ኢማጂን ኣብ ዘሎ ፍልልይ ብጣዕሚ እዩ ብዙሕ ምክንያቱ ኢንተረስት ናይ ገዛ ክገዝእ ከና ሞርጌጅ ኣብ 7% ኣብ 3% ዘሎ ፍልልይ ሰማይን ምድርን እዩ ስለዚ ኣብ መንጎ 1 ናብ መንጎ 10 ዘሎ ፍልልይ ከዓ ላዕሊ እዩ ዝኸውን ዘሎ ማለት እዩ ስለዚ ከቃለልኩም ኢንቨስትመንት ፋንድስ ልክዕ ከምዚ ከም በዓል ኔትፍሊክስ ማክዶናልድ ኮካኮላ ፔፓል ኩሉ ኣፕል ዝሓቆፈ ክኸውን ከሎ ኢንደክስ ኢልና ንፅውዖ ንሕና ይነዋፍረሉ ኢና ኢንደክስ ፋንድ እንታይ እዩ ከነዋፍረሉ ንኽእል ግን ኣብ ኣሜሪካ ዘለዉ ጥራይ ገለ ከዋፍረሉ ዝኽእሉ ዓይነት እዩ ንሕና ከነዋፍረሉ ኩልና ማለት እዩ ከሎ ከዓ ዝቐለለ ኩሉ ሰብ ከዋፍረሉ ዝኽእል ኢቲኤፍ እዩ ውፅኢቱ ግን ሓደ እዩ ከድናገረኩም ማለት እዩ ኢንደክስ ፋንድ ኢቲኤፍ ሓደ እዩ ኣብ ምንታይ ከም ተዋፍር ንዓኸ ይምልከት ማለት እዩ ስለዚ ኤስኤም 500 ከም ዝወስዩ ክንብል ከለና ሃይፖቴቲካ ተዋፍረሉ ዘይትኽእል እዩ እቲ ኢንደክስ ፋንድ ከተዋፍረሉ ከምቲ ዝበልናዮ ልክዕ ንሰን ዝሓቆፈ እዩ እቲ ናይ መወዳእታ ከዓ ኢቲኤፍ ከዓ ልክዕ ንሱ ማለት ኤስኤም 500 ኢቲኤፍ ንብሎ ኤስኤም 500 ኢንደክስ ፋንድ ኤስኤም 500 ንብሎ ስም ጥራይ ይቀይራ መወዳእታ ኢንደክስ ፋንድ ኢቲኤፍ ኢሉ ይቕይር እምበር
እዚ 500 ሚእታዊት እንተወሲኹ እዚ ክንደይ ክውስጥ ፅበየሉ 500 ሚእታዊት እዚ ኸ 500 ሚእታዊት ወላ ሓንቲ ፍልልይስ የብሉን ማለት እየ ኣብ ተዋፍር ወላ ሓንቲ ፍልልይ የብሉን ስለዚ ኣብ ኤውሮጳ ዘለና ክንዋፍር ትኸለና ከሪኦኩም የድሓ ምንታይ ተዋፍር ዝኽእሉ UCITS እንተሃልይዎ ፅቡቅ ስለዚ ንኣብነት SM 500 እንተኮይና ልክ ከምዚኣ ብድሕሪኣ ከዓ UCITS ስላታ እንተዋፊርና እቲ ዝበለፀ እዩ ማለት እዩ ካልእ ዲቪደንድ ምስ በፅሕና ድሓን ፅቡቅ ጌረ ክገልፀልኩም እየ ግን ዲስትሪቢዩት ካብ ንመርፅ ኣኩሙሌት እንተኮይኑ ካብ ብዲቪደንድ ባዕሎም ዝህቡና ACC ኣኩሙሌት እንተኮይኑ ዝበለፀ ባዕሎም ይጋዛዛእ ባዕሉ ይዓቢ ማለት እዩ ስለዚ ንሕና ንኸነዋፍር ከም ደቂ ሰባት ብጣዕሚ ቀሊል እዩ እንታይ ዳ እታ ኢንደክስ ፋንድ ጥራይ ንረኽባ ኣይና ኢንደክስ ፋንድ ዝበለፀ ፉትስ ዲ ዳክስ ዲ ወላቲ ናይ ኣሜሪካ ዝበለ SM 500 ኦኬ SM 500 ኢና ኦኬ ስለዚ ንዓኣ ጥራይ ተመሪፅካ ኢንቨስት ትገብረላ ሪስክ ኣይወሰድካን ኣለካ ውፅኢትካ ከዓ ብጣዕሚ ውሕድ እዩ ሼር ጥራይ ትገዝእ ኣለካ ማለት እዩ ስለዚ እታ ETF ትገዝኣ ምስኡ ጥራይ ዶላር ኮስት ኣቨሬጅ ትገብር ወይ ከዓ ኣብ ወርሓዊ ኣብ ዝኽፈልካሉ ደሞዝ 100 ቅርሺ ዲ 30 ቅርሺ ዲ ከከም ዓቕምካ ተዋፍረሉ 5 ዓመት 10 ዓመት እንተሂብካዮ ብዙሕ ገንዘብ ተወላሊዱ ክመፃካ ይኽእል እዩ ማለት እዩ ስለዚ ብሕፅር ዝበለ እዚ ይመስል ንሱ ጥራይ ዘይኮነ ግን ከባቢ 3,000 4,000 ዝሓቆፈ ኢንደክስ ወላ ክንማርፅ ንኽእል ኢና እዚ ከዓ ቶታል ስቶክ ማርኬት ኢልና ንፅውዖ ናይ ኣሜሪካ ማለት እዩ እዚ 500 ኢንደክስ ፋንድ ኣለና ወይ ከዓ ኢንቨስኮ QQQ ዝብል ኣለና ማለት እዩ እታ ከብል ድሓን QQQ ከርእየኩም እየ ብዝበላ ስቶክ እዚ QQQ እንታይ ለኩም ፀኒሐ ኢንደክስ ፋንድ ስቶክ ፋንድ ኢንቨስኮ QQQ ሕጂ እዚ ንክተዋፍረሉ ብጣዕሚ ቀሊል ብከመይ ክትዋፍረሉ ትኽእል ሓን ከሪአኩም እየ ናቱ ፐርፎርማንስ ወይ ከዓ ውፅኢት ግን ከሪአኩም ቅድሚ እዩ ፐርፎርማንስ ማለት ከዓ ብዝሓለፈ 3 ዓመት 10 ዓመት ከመይ ውፅኢት ኣምፅኡ እዚአን ኣብ ዌብሳይት ኣብ ናቶም ይከይደ ዘለኹ እቲ ሓቂ ጌጋ ከምፅሉና ይክእሉ እዮም ሕጂ ታይም ዝነፃፅሩ ዘለዉ ኦኬ እዚኣ ብሉ እዚኣ ከዓ ኦኬ እዚኣ ኢንቨስኮን እዚኣ SMን ማለት እዩ ኩሉ ሓደ እዚ ናስዳ እዚኣ ኢንቨስኮ QQ ዝላ ዘለኹ ናይ ቴክኖሎጂ SM 500 ከዓ እዚኣ ቅድሚ 10 ዓመት 10,000 ተዘዋፍር ነይረ ረይዋ ኣብ 10 ዓመት ማለት እዩ ኣብዛ ግዜ እዚኣ ክንደይ ምኮነ ረይዎ ኣብ ዘለካስ ክንደይ ምኮነ ንሪኢና ብሓደ ኮይና ኣብቲ ናይ ቴክኖሎጂ 55,000 ክንእሰኩም ንኽእል ኣብ SM ከዓ 33,000 ክኾን ኣሎ ማለት እዩ ኣብ 10 ዓመት ኣብ ዝሓለፈ 3 ዓመት ከ 10,000 ተዘዋፍር ነይረ እንተየለ ማዕረ ምኾነ ክልቲኡ 13 ምኾነ 3,000 ምኸሰበለ ነይሩ ኣብ ባንኪ ከምኡ ኣይወልደለኒ ዝህብቲ መካ ነገር ኣይኮነን ግን ድሓን ዝኾነ ውፅኢት ከተምፅኣሉ ትኽእል እዩ ማለት እዩ ስለዚ ናይ 10 ዓመት 55 ከምፅእ ከሎ ናይ 5 ዓመት 25 መምፅእ ነይሩ ናይ 3 ዓመት 14 መምፅእ ኦፍኮርስ ናይ 20 ዓመት ሂበና ዲ ካብ 145,000 ምኾነ ነይሩ 10,000 ማለት እዩ ሪኦ ኣብ 20 ዓመት ሪእዎ 145,000 ምኾነ ማለት እዩ ኣብ ባንኪ ተቐሚጥኒ ሕጂ ፀገም ዝኸውን ዘሎ ገዛ ንገዝኣሉ ገለ ተኮይኑ ኦኬ ገዛ ንገዝእ ንኽእል ኢና እንተዘይኮይኑ ካብ ኣብ ባንኪ ገለ ነቐምጦ ወይ ንደቅና ንኣብነት ሕጂ ንእሽተይ ቆልዓ እንተሃልዩ 10,000 እንተዋፊርካሉስ ኣብ 20 ዓመት ከምዚ ምኾነሉ ማለት እዩ እዚ ዩኒቨርሲቲ ክእትዎ ክእል እዩ ገዛ ሞርገጅ መግዝእ ክኾኑ ክእል እዩ ንዝተፈላለዩ ነገራት ክእሎ ብቐሊል ነገራቱ ዝጥመት ነገር ኣይኮነን ማለት እየ ግዜ ምስ ትህቦ ዝኾነስ ባዕሉ ኮምፓውንድ ዝኸውን ይወላለድ እዩ ስለዚ ብሚእታዊት ክንሪኢ ከለና 5 ሚእታዊት 10 ሚእታዊት ክንሪኢ ከለና ውሕድ ይመስል በዚ ክንሪኦ ከለና ግን ኦፍኮርስ ብጣዕሚ ብዙሕ ክኸውን እዩ ማለት እዩ ጠቕላላ ንኣብነት 100,000 ዝኾኑ ነርስ ልዕሊ 1.5 ሚልዮን ከባቢ ክኸውን ኣሎ ማለት እዩ ስለዚ ቁፅርታት ዝህቦ ዘለኹ ከምዚ እንተዝኸውን ነይሩ ዝብል ዘለኹ እንታይ ንመፃኢ ልክ ከምኡ ክጋጥም እዩ ማለት ዘይኮነ ውፅኢታዊ ከም ዝኾነ ንምርኣይ ኢልአ ኣብዚ ዘለኩ ማለት እዩ ስለዚ ሶ SM እዚ ናይ ናስዳክ ክኸውን ከሎ ፋክት ሽቲን በስ ከተዋፍረሉ ትኽእል ከዓ ኣብዚ ይብልና ኣሎ ኣብ በዓል ኢማን ፋይናንስ ኣብ በዓል ሮቢንሁድ ከተዋፍር ትኽእል ኢኻ ኣብ ዩኬ ኣብ ኣሜሪካ ኮይንካ ኣብ ኤሮጳ ዘለና ከዓ በዓል ትሬድን ትዋንቱ ከነዋፍር ንኽእል ኢና ከሪአኩም ከመይ ከተዋፍረሉ ትኽእል ማለት እዩ ሶ ኣይ ሆፕ ንፁር ነይሩ ኸውን ሆልዲን ኣብዚ ዘለዋ እንተርኢናየን ከዓ ዓበይቲ ትካላት እየን በዓል ማይክሮሶፍት ኣለዋና 800 ሚእታዊት ሒዛ ኣፕል ኣላትና 800 ሚእታዊት ሒዛ በዓል ተስላ ኣለና 300 ሚእታዊት ሒዛ ስለዚ ተስላ 300 ሚእታዊት ተወሲኻ ንእሽተይ ክትውስኸሉ እያ ብጣዕሚ ዓብዪ ይኮነን ብሓፈሻ ግን እዚአን ኣብ ናይ ቴክኖሎጂ ዘተኮራ እያ QQQ ደሊቨርስ ኤክስፖጀር ቴክ ካምፓኒ ዝተጠረቱ ሶ ገለብለና ኣሎ ማለት እዩ SMP 500 excuse me
500 انترينير قال لكم ماكسيمم انترينير 643 مئة توسيق له ابو حمش عم كا دبل مخنا لنا نير جنزب حمش عم 10 شهور وفكت 10 شهور خون الكامل البنك توفير كي خم يكون حجي ماكسيمم نراي ريوت جزيره ريوت ابزلو نراي يقول له هو ات سام بوينت يقول لي جزيت هيك يا ريو تمليسون لا علي يسكال مالت نيشتي يقول نعم ندحر كورونا خدس اسران كتصب بزع قولي لا 10 شهور ميتاي ግን ብድሕሪኡ ካብቲ ዝጎደሎ ሸፊኑስ ሰማይ ካ ይስቀል ኣሎ ወይ ከዓ ላዕሊ ይስቀል ኣሎ ማለት እዩ ስለዚ ኣይ ሆፕ ነፂሩልኩም ይኸውን ናይ ሎማዓንቲ ትምህርቲ ኣሕዋት እንታይ ክርገብር ዘለካ ነዚ ወርሓዊ ጥራይ ክገዛ ኣሎ መዓልታዊ ትከታተሎ ነገር ኣይኮነን እንታይ ከም ዝኾነ እንተፈሊጥካ ንኣብነት ኤስኤም 500 እንታይ ኦኬ ኢንደክስ ፋንዲ ወይ ኢቲኤፍ እዩ ኣብ ኢቲኤፍ ከዋፈር ደለኹ ብምባል ተሓም ዝኾነ ውፅኢት ክትረክበሉ ትኽእል ኢኻ ማለት እዩ ስለዚ ብፍላይ ደቅኹም 7 ዕድሚኦም 10 ዕድሚኦም እንተሃልዮም ብሕጂ 8 ዓመት ከተውፅዎ ይትኽእሉ ብስሞም ተዋፊርኩም ስለዚ ተመላሊሱ ክዓብየሎም ይኽእል ኣሎ ማለት እዩ ኣብኡ ከለኹ ኮምፓውንድ ኢንትረስት ዝበሃል ክምህረኩም ደስ ምብለኒ ኣብ ዝሓለፈ ይመሃርክኹም ነይረ መስለኒ ኮምፓውንድ ኢንትረስት እንታይ ትፈልጥዎ ዶ ትኾኑ أنا سأفضل المكان. اوكي كومباوند انترست እንታይ ኢልዎ ኣልበርት ኣንስታይን ዝፈልጦ ንኾና ዝበዝሕና ካብቲ ፊሎሶፈር ስለ ዝኾነ ማለት እዩ እቲ ሻሙናይ ዘገርም ፍጥረት ናይ ዝዓለም ኢሉ ጠቂስዎ ሻሙናይ ዘገርም ፍጥረት ናይ ዝዓለም እንታይ ምባሊ ኣብነት ንወስድና ድሓን ኣብዚ ግዜ እዚ 10 ሸሕ ኣለኒ ንበሎ ኦኬ 10 ሸሕ ኣለኒ 10 ሚእታዊት ዓመታዊት ክትረክብ እየ ልክ ኤስኤም 500 ከም እዩ ዝረክብ ዘሎ ن10 ዓመት ن10 ዓመት ከዋፍሮ ደለየ ኣለኹ ክንደይ ክመፃለይ ብዚ ክንሪኦ ኢና ኣነ ዘዋፍርኩን 10,000 ሓቂና ክበረት ክንደይ ወሊድለይ ኣሎ ርአዮ 63,000 ወሊድለይ ጠቕላላ 73 ክኸውን ክኢል ኣሎ ኣብ ውሽጢ 10 ዓመታት ማለት እዩ ኦኬ ኮምፓውንድ ኢንትረስት ሲምፕል ኢንተረስት ከዓ ዝበሃል ኣሎ ሲምፕል ኢንተረስት ከዓ ዘይወልድ ማለት ንኣብነት 10 ሚእታዊት ምስ ንብለን ፀኒሕና ሽሕ ዘዋፈርኳ ሚእታ ክትወልደለያ ብዓመት 10 ሚእታዊት ናታ ንዓሱ ኢለ ከውፃእ ከለኹ መምስ ወለደት የውፃእ ወሊዳ የውፃእ ኣይዋፍራን ኣለኹ ተመሊሰ እዚ ከዓ ካልኩሌት ምስ ገበርናያ ክንደይ ክመፃልና ኣብ 10 ዓመት ምስ ክነወዳደር ከለና ማለት እዩ እዚ ብክልቲኡ ወገናት ዝሰርሕ እዩ ንክንደይ ኢልና ን10 ዓመታት ካልኩሌት ገብረ 30,000 ጥራይ ኮይኑ ድሕሪ 10 ዓመት ትፍልይ ሪኢኹም እዚ 30,000 ክኸውን ከሎ እቲ ኮምፓውንድ ኢንትረስት ግን ክንደይ ኮይኑ ለይርአዎ 73 ፍልልይ ይርአዎ እቲ 10,000 ጥራይ ወሊዱ ማለት እዩ 20,000 ኢንትረስት 20,000 ወሊዱ እቲ ግን 63,000 ወሊዱ ማለት እዩ ሕጂ እዚ እንታይ ንምባል ኢለ ትንፋ ብለልኩም ፀኒሐ ብዚ ባይዘወይ እዚኣ ዲስትሪቢዩትን ኣኮሞዴት ማለት ዲስትሪቢዩት ማለት መምስ ወለደ ትገንዘብካ ማለት እዩ ከተውፅኦ ከለካ ማለት እዩ ኣብዚ ግን እንተዘይውፅኢካዮ ተመሊሱ እቲ ገንዘብ እንዳዓበየ ዓብይ ዓቢ ኣሎ ማለት እዩ ስለዚ ትማኩ ንሪኦ ንኽእልና በዚ መገዲ ወላ ክንሪእና ብቁፅሪ ቀዳመይቲ ዓመት ክንደይ ዋፊርና ነር ንሪኦ 10,000 ሓዋፊረ ወላ ሓንቲ ወለል ኣብ ካልእቲ ዓመት 47,047 ናይ 10,000 ማለት እዩ ኣብ ሳልሳይ ንባዕላ እታ 47 ዝበልኳ ድያ እታ 10 ሚእታዊት ዝበልኳ እታ ሚእቲ ዝበልኳ ማለት ተመሊሳ ክትወልድ እያ ማለት እዩ እንዳበዝሐ ከይዳ ኣሎ ማለት እዩ ኣብታ ኖርማል ሲምፕል ኢንትረስት እንተኮይና ግን ሲምፕል እያ ወላ ሓንቲ ኣይትዓቢ ኣይተብል እያ ዘላ ዘዝወለደት የውፅእ ኣለኹ ስለዚ 10 ሚእታዊት ሚእቲ ብ10 ዓመት ኣርብሑ 20,000 ክትወለለ ያቀል ዝበለ መገዲ ማለት እዩ ስለዚ እንታይ ንምባል ኢለ ዘዝወለደ ገንዘብ ምውፃእ ዘይኮነ እንታይ ዳ ተመሊስና ወርሓዊ ሰሙናዊ ክንውስኸሉ ከለና እቲ ኮምፓውንድ ኢንትረስት ንዓና ክሰርሓልና ይኽእል ብፃይና ክንገብሮ ንኽእል ኢና ማለት እዩ እዚ በንፃሩ ከዓ ኮምፓውንድ ኢንትረስት እዩ ንኣብነት ካብ ባንክ ተለጢፍካ እንተሃሊካ ወይ ናይ መኪና ኢንትረስት እንተሃሊካ ንሱ ከዓ ብኮምፓውንድ ድዩ ዝሰርሕ እንታይ ንምባል ኢለ እቲ ልቃሕ ንኣብነት ናይ ስቱደንት ሎን 20,000 ልቃሕ እንተሃሊካ ዓመታዊ 10 ሚእታዊ ትውስኽ እንተኢሎሞ ከዓ ልክዕ ከምዛ ናይ ሕጂ ዝበልናያ ልቃሕካ ብከምኣ ክትዓቢ እያ ማለት እዩ 20,000 ጥራይ ልቃሕ ዝነበረካ ወይ 10,000 ኢኒሻል ዝበልናያ ድሕሪ 20 ዓመታት ክንደይ ክትከውን እያ 73,000 ክትከውን እያ ማለት እዚ ብትሑት ክንሪኦ ከለና ኢና ከባቢ 20,000 30,000 ቻርጅ ይገብሩና እንተሃልዮም ከዓ ንዓና ካብቲ ዝሃሲብና ሓደ እዚ ኮምፓውንድ ኢንትረስት ንብሎ ማለት እዩ የቕሬታ ኣብዚ ሕልኩም ክኸውን ይኽእል ናይ ሎማዓንቲ ብሓፈሻ ግን ኣገዳሲ ስለዝኾነ ክንትንክፎ ስለ ዘለና ተንቀንዲ ክትሕዝዎን ዝደሊ እንታይ ኣሕዋት እዚ ኢንደክስ ፋንድ ወይ ኢቲኤፍ ዝበልናዮ እንታይ ከም ዝኾነ እንተፈሊጥና ብዙሓት ኢቲኤፍ እዮም ዘለውና ብዓለም
ብዙሓት እዮም ዘለውና ከሪአኩም የውላ ኣብዚ ቢገስት ኢቲኤፍስ ኣብዚ ኣለና ኣይሼር ኮር ቫንጋርድ ኢንተርናሽናል ቦንድ ኣለና ራሰል 1000 ኣለና ስኳብ ዲቪደንድ ሕጂ ብዙሕ እዩ ዘለና ንኩሉ ክንፈልጦ ኣይኮነን ንኩሉ ኣነ ሪኮመንድ ዝገብር ወይ ሓሳብ ናተይ ዝህብ ወላ ኣነ ዘዋፍረሉ ማለት እዩ እዚ ኤስኤምፒ 500 ዝበሃል እዩ ማለት እዩ ቅል ዝበለ ኣብ ኤስኤምፒ ብምውፋር እዚ ብዘሎ ፅቡቅ ውፅኢት ከነምፅእ ኣሎ ንኽእልና ካብኡ ዕብይ ዝበለ ሪስክ ክንወስድ ተደሊና ከዓ እዚ ኪውኪው ሕጂ ከሪእኩም ፀናሕኩም ናይ ቴክኖሎጂ ፎካስ ዝገበረ እዩ እንተዘይኮይኑ ኣብ ካልእ ንኣብነት ናይ ካብተን 11 ሴክተር ወይ ኢንዱስትሪ ዝተምሃርናዮ ኣብ ኤነርጂ ጥራይ ዝደሊ እንተልካ ናይ ኤነርጂ ካ ኢቲኤፍ ኣለካ ናይ ኤነርጂ ኮይኑ ብዙሓት ትካላት ከም ሓንቲ ተሓቂፈን ዝመፃኻ ማለት እዩ ስለዚ እዚ ኤስኤምፒ 500 ናይ ኣሜሪካ ድዩ ትብል ሕቶ ነይራትኒ እወ ናይ ኣሜሪካ ትካላት እየን ግን ብዓይኒ ኢቲኤፍ ክመፃኻ ከለዋ ዝኾነ ሰብ ኣብ ዓለም ሙሉእ ኮይኑ ከዋፍረለን ይኽእል እዩ ሶ ኣይ ሆፕ ንፅርቲ ትኸውን ናታ ግን ናይታ ኤስኤምፒ ሪከርድ ገይረ ስለ ዘለኹ ቪድዮ ድሓን ክሰደልኩም እዚኣ ተረዲኣትኩም እንተኮይኑ ሶ እንዲ ሕቶት ሃሊኩም ፊል ፍሪ ኣሕዋት ከም ዝበልኩም ግን ኣብዚ ሓቢለልኩም ክኸውን የሎ ማዕንቲ ቅሬታ ሰላም ሮቤል ዝነበረ ድዩ ዋላ ሩዱይ ቴንክ ዩ ሩዲ ኦኬ ኢድካ ሓፍ ኣቢልካ ፀናይከ ዝነበረት እያ ማለት እዩ እሺ ዝነበረት እያ ወታንኪ ኣውሪድ ኣለኹ ሰላም ታለ ሰላም ምብሪህን ታንኪ ዩ ስለቲ ዝሃብካና ክሰይ ናተይ ሕቶ እቲ ንኣብነት ኣነ ወርሓዊ ንሕዳ ከእትወላ ደልየ ነታ ናተይ ኣካውንት ሲ ኣውቶማቲክ ድዩ ናብቲ ስቶክ ዳኣቱ ወይስ ኣብ ዴፖ እዩ ስቕ ዝብል ኣብቲ ኣካውንት ምሳተወ እስኪ ድገመለይስካ እቲ ኣነ ወርሓዊ ድሰደ ገንዘብ ናብቲ ስቶክ ማለት እዩ ኣውቶማቲክ ድዩ ናብቲ ኦንላይን ዳኣቱ ወይስ ኣብኡ ካልኣይ ግዜ ናብቲ ኣካውንት እትየስ ካልኣይ ግዜ ካሽዑ ናብቲ ስቶክ ክእትዎ ከየብል እየ ማለት እዩ ኣሎ ዝተፈላለዩ ዓይነት ትካላት እየን ዘለዋ ፕላትፎርም ወይ ብሮከር ተረዲእካ እዚ ክትገዛእሉን ክትሸጠሉን ትኽእል ኦኬ ኣብኡ እዩ ዝምርኮስ ሕጂ ንኣብነት ቫንጋርድ ዝበሃል ኣሎ ብዛዕባ ክነዋፍረሉ ንኽእል ብሮከሪ ንሱ ሕጂ ኣውቶማቲክሊ ካብ ባንክካ ገንዘብ ወሲዱ ኣብቲ ዝደለካዮ ባዕሉ የዋፍረልካ ቲኤስኤምፒ ዝበልኩ ዲብ ካልእ ማለት እዩ ገለ ትካላት ከዓ መጀመርያ ካብ ባንክካ ናብቲ ብሮከር ተመሓላልፎት ገንዘብ ካብኡ ሽዑ ባዕልካ ትገዝኦን ትሸጦን ማለት እዩ ኦኬ እዛ ናይ ኢቲኤፍ ናይ ኤስኤንፒ 500 ኩሉ ከም ስቶክ ጌርካ ርእዮ እሱ ሕጂ ኢቲኤፍ ዳ ስሚና ፈሊናሉ ዘለና እንታይ ከም ዝኾነ ንክርዳእና ወይ ከዓ ርኑፋት ከምዚ ስለዝኮነ እዩ እምበር ልክዕ ከምታ ተስላ ትገዛእን ትሸጣን ንዓኻ ትገዛእን ትሸጣን ኢኻ ኦኬ ታንክ ዩ ክትገዛእን ክትሸጣን ከለካስ ወላ ሓንቲ ፍልይ የብሉ ምስ ስቶክ ማለት እዩ ምስ ውልቃዊ ስቶክ ምስ ውልቃዊ ትካል ኦኬ ታንኪ ታለ ሰላም ኣድሓኖ مرحبا برهانة كمال كوالتا جنبرتا يغنيلي بمغطى لانا حتى ذلك ذلقو أبناي انشرانس كمي مسلك أبكم إتات انت حسبنا تايري ثلك أبي انشرانس كتوابر له هو أبنا انشرانس نايحك منا ناي انشرانس جناب نتاب سويزرلاند يتنابر كم ناي بعد انشرانس أوقتنا تتأمت ناسي كمي مسل بأنس عايش لو كابت ذهب كان نسي كاب أبل جل زيادة أنا مسحاد له أبقى بيخا تغربات وقضاء صرون كيد كوالا بأكل تزارارو بولو تقل مقدتات سي أو ده يحيش نبالي anyway زرار بولو ما يتقلني خاكوالو على أبل تجزي كيف زرار بولو ما يتقلني تخن السرتيع تم عسرت هذا السكتر اللي ويلنيام إنشورانس هذا خاوي هذا خاطنا فاينانس مالتي أنا بعلي ناي فاينانس بوز حيوافرني معناته complicated ويك أملؤ بملؤ نخرج أكايكني كم سرعوي بخم يجنزب كم زقتو مالتي هجيك أب فاينانس تراي ويا أب إنشورانس تراي وافر كل كايكني مجمريا أبو لك أو توافر توين كا ويا بحنت سكتك توافر توين كا أبزر دعك توافر كلا خذ بلا زي أبزر دعك مالتي نعمت هذا دكتور نتوينه أبي حكم ناصر توينه أنت عينت مدهني تقوم له فلطي زبزح مدهنت كم من تاي مس كفايزر دي كاب جونسون دي كم من تاي كم زخون سلز فلت كندي أتاولهم كنود أصل زخون أبو تجمرت أجمع مس جزية جن I think كنا إنشورانس أنا كم زي زوافر اللي كون ريكومند زهو بخا يكون إنشورانس مالتي هذا خط زي وافر اللي أنا مالتي ترديت كده عليه
هو تردياتنا بحفش ግን ካብ ብውልቃዊ ስቶክ ገለ ምድላይ ከምዚ እኩባት ምግዛእ እቲ ዝበለፀ ተስዓሚኢታዊት ከባና ማለት እዩ ንኣሽቱ ኮይንካ ውሕስነት እንብሪን ከም ሰብ እቲ ውሕስነት ማዕረ ክንደይ እዩ ኢልካ ምስ ትጉምጉሞ ዘይርግፅ ኮነልካ ኣብ ኮሚታት ስክርታታት ስለ ዝገበርክ ኦኬ هو ሕጂ ዝርዳእካ ምፋር ፅቡቅ ውልቃዊ ተኮይኑ ኣብዚ ኤስኤምፒ ዝበልኩካ ግን ቨሪ ክሊር ኩሉ ዓለም ሙሉእ ዘዋፍረሉ እዩ ወላ ሓንቲ ክስታይ ፀገም ዘምፅእ ኣይኮነን ካብዚ ከዓ ቸክ ንገብሮ ኣለና እስከ ቢገስት ኢንሹራንስ ስቶክስ ከምዚ ማእከለ መልኣከ ዝበሃል ካናዳ ድዩ ገለ ሓደ ግዜስ ብዙሕ ኣሕዋትና ከሲሮም ኣለዉ ገለገለ ክብል ሰሚዐ ነይረስ ኮሚታት ዝያዳ ስክርታታት ንምግላፅ ኖ እዚ ምስ ዘተሓዝ የብሉን እቲ ሰብ ዝኸስሮ ኣነ ፈልጦ እየ ፅቡቅ እየ ኣብ ናይ ክሪፕቶ ዶ ኣብ ገለ ዶ እንዳበሉ ዋላ ክሪፕቶ ጥዑይን ሕማቅን ኣሎ ፍልጠትን ዘይፍልጠትን ኣሎ ኣብ ምንታይ ዓይነት ብሮከር ትገዝእ እቲ ቀንዲ ፀገም ዝብለካ ዘለኹ ንኣብነት ኢቶሮ ትጥቀም እንተኮይንካ ኣብ ኢቶሮ እስካም ክቡክ ኣይኮን እዮም ናይ ስርቂ ክቡክ ኣይኮን እዮም ኢስ ኢምፖሲብል ኣይከኣልኒ ምክንያቱ ከምዚ ኣቀዲመ ጠቂሰልኩ ነረ ቀዳሚት ክፋር ኢካ ትኾን 10 ደቂቕ ዶንጊ ደመፅ ኦኬ ኣብ ቀዳሚት ክፋል ኢለኩም ነረ ሓንቲ ትካል ኣይፒኦ ክትኣቱ ከላ ብኸመይ ፕሮሰስ ከም ተኣቱ ወይ ብኸመይ መስርሕ ከም ተኣቱ ኣረዲአ ነረ መይበርኪካያት ኮይንካ እዚኦም ደሰክ ዝበሃሉ ኣብ ኢንግላንድ ኤፍሲኤ እቶም ናይ ባንክ ናይ ገንዘብ ዝቆፃፀሮም ዝበልኩ ንሶም እዮም ሓላፍነት ዝስከሙ ብዚ ረዲካኒ ሓንቲ ከም ባንክ ኮይና ክሰርሕቲ ኮይና ብዓይኒ እዚኦም ብስም ናይ እዚኦም እያ ክትሓልፍ ዘለዋ እዚኦም እዮም ዝቆፃፀርዎ እቲ ፋይናንስና ተሓተትስ ንሶም እዮም ማለት እየ ናይዚ ዓዲ ወይ ኹን ናይ ኤውሮፓ ኣሜሪካ ሕጂ እንታይ ንምባል ኢለ እቲ ትገዝኣሉ ዘለካ ብሮከር ቁኑዕ ክሳብ ዝኾነ ክትስረቕ ሳይትኽእልኒ ኢኻ ማእከለ ሪከርድ ዝገበሮ ድዩ ዋላ ካልእ ሰማዕካ እያ ማለት እየ اوكي ماشي ثانك يو ميت الله خبرين كسح لي لو عاد يصنح سلام ارمياس اشي ثانك يو ثانك يو نتبنى لها تمرتي ኣብዚ ኣለዋ ቁርብ ኮንፊዝ ገበራ እንታሽ መካሓት ትደልየ እዚ ኤስኤንፒ 500 ዝበልከና ብኣክሚሌት በዚ ካምፓኒ ኢንተረስት ዲስሰርሕና ኣሎ ዋላ በዚ ናይ ሲምፕል ኢንተረስት እንታሽ ዝበልከና እዩ ፅብቕቲ ሕቶ ሕጂ ክትገዝእ ከለካ ይሕብረካ እዩ ይሕብረ ኣበይ ካጠመጥ መስ ኣብ ዩኬ ዘለኹ ዩኬ ኦኬ ሕጂ اسكتنا هذه زلها اسكتنا يستوكي لابد ترني فينا وقت نزقل سالة هنا اوكي كله حتى ولا زي ما هم نسال كارها تقص لها نعملت اس ام في مش كنت احنا حجي نعملت زيادات نحجي اس ام 500 كوينه اب انجلاند كوينه كنوافر لنا نخل مالتي اوكي زي انت تبع حجي ACC حقيلو accumulating مالتي ويك أبز لنا accumulating ACC زبل انت خوينو compound interest مالتي اوكي زي ما تأكل جنزبس بعلم تمريسهم بركي جزء الكالو مالتي بازا حلو مالتي اوكي كوبا قبل الجهان سأبتي كتجزء له خلها خريقكم يعني بالحين كتجزء كتشوتهم كلهم ما بخطري وتقولوا اسكو ديفيدند زي كفلاي خلو ديرزي accumulate نازل ولا دي مانجات من accumulate distributing إذا خاطري لها كم زت خوينها ززتو هذا كجنزب كم تاع بنك تقميت كم 100 ما مستخفل كاتو صايل يعني ره زي أخا مخسر كاس يهو بخالو ما تي ديفيدند زبال اوكي يا سلازي تي اي استفعل علينا هلا ماتي بخومي انا هو كلتين عينتين زلواكم بخومي انت لكم صني حبزي كم زم مرصو كتمرصو خلكم ابزي احتنكف بدلكم صني قطر ولا صم يرخ مخركم بزعبا دي فيديو نخمتهم كلهم بر اي سي سي زلوا انت مرصنا صبق كم مرص كرناتين ستايل مالتي اوكي I get it yeah اوكي ثانك يو and حجت let's say now S&P 500 سي ኣብ ኣሜሪካ ተዳ ኮይኑ ሲምፕል ቤት ናይ እንታይ ካልከና ነርካ በዚ ኣብቲ ኢንዴክስ ፋን ኬድና ተኣሽሞ ንገብሮ ንኽእልና ካብ ኣሜሪካ ወፃኢ ተዳ ኮይኑ ግን ቤት ብመልክዕ ኢቲኤፍ ንረኽቦ ገለልካ ናብር ያ ሶ
حجاب يوكي كوينسي حانتي كامباني دي بملك اي تي اف تقرب لنا ولا استفاد كامباني تاعت الله بملك اي تي اف تقرب لنا اس ام بي 500 صدقت حتى وفري جمر كان يرمياس من هتصبح حتى الله اب نايس ستوك حجي انت اش متكبر زلو انترست تستاجر كذا يا أبز تايلو كم صريح مسيلك تايلي تجلس أقفي حي أي أبلغ من حكاها فانغارد حنت خاطر زعبيا كم زهبا خاطر اي تي اف زهبا مالتي اوكي اوكي فيدليتي كاليا تشارلز سواب كاليا بلاك روك كاليا علم زونات تكالات كأزينين تنزهب تماوي كل تكالات زوننا زينين على الفانغارد على البلاك روك زبال سمع تخونها اوكي يا نسني يمكن اي تي اف كيرن زهبانا زلوا تكالات مالتي حجي نعملت how much asset under management does BlackRock يعني دخل 10 تريليون asset under management لهم 10 تريليون زأكل جنزب حيزوم على نايدك سبت مالتي زيهم اوكي يا زيهم حج مني لك زيهم بلاك روكم فانغارد خا تم حنت خريب صحيح حجي يا فانغارد خا كم شو 1 تريليون جنزب حيزوم على مالتي إذا جنزب كل كله حجي أب ستوك ماركت هو في رمزلو أبزنا ستوك أبزنا اي تي اف حيزوم لهم زلو مالتي اوكي ابي ابني امريكا دي نهال زيت حافشة من يقول لي زيت على زلو ناي أمريكان نو زي حيزان انزل وقت كارات مالك هذه يا بحفشة كله ولا ناي انجلاند تكالات خوينن فانغارد زحزت انت خوينا بعين بزسم فانغارد زمت خوينن فانغارد مات بزح يتي في حيزن زلوا دن تكالات سو اب زغوي ناس انت اش من قبل نخدنا ماتنا هو فرلن تغليها انا حجي الجزء حجي ناي فانغارد يا زي تقاقي اوكي ناي فانغارد حساب زي اب كلا هاجرات قرب لنا مالتي هو او كان بوتاتات خوينن نتسرح يقللنا له مالتي alright اوكي نسن حجي بزح جنزب يوصل بزح يوصلاني زي حجي ريخا زي فانغارد اس ام 500 بلا حجي نسا ناي فانغارد ازي مالتي يا اوكي ينقرنا ولا ابو نبعنا رايت اس ام بي مسبلنا بزي زيها اي شيرز انتحليو انا بلاك روك تبنا لا مالتي اي شيرز كاتم بلاك روك تاع 10 اندر 10 تريليون اسيت زلو ونبرت فيزا زلا مالتي اوكي بتسمع سيمبولز اي شيرز فلت ما دي ناي بلاك روك هو باي شيرز فلت وتسم نايتي تخستايوا نايتي اي تي اف ويلا حجي ابو خلقا مش حدا برسنت قال يوصلنا لنا نيرناتين زي ان غنزب زوصلنا كوم ناي زغبرالنا مالتي وحدي 0.07% تاي مالتي 10 شحت توافير كاس 7% طراي وصلنا كالو ما بتعمي وحد اوكي رايت يا بتعمي وحدي يتن كال جن كني موصلنا 700 موصلنا نيرن مالتي انت تزغون نيرمات زي ميوتشوال فاند اللي قدامي تغسلكم يردي زي حلفي لي اخو نخلي زي يا ميوتشوال فاند ميوتشوال فاند وين حجي مع ناس قداس يكون اوكي حجي ابتنا يكسايك كمين هلت في اللي ما تعجب زين نهر بعد فانغارد بعد بلاك روك بملك اي تي اف كله مش قرب لنا له حجي لسه نزنا اس ان بي 500 امريكا خوينهم عشان فلوس ملك ابتي اندكس فاند اتيم تاش مقول كجزوه كلهم لهمش نحن باي تي اف غيرنا نجزو لنا مالتي مع رقم تاي في اللي زلو مالتي زغنا في دينا اكسترا نخفل زلنا مالتي ويسمع رأي كلها خالص زوافك اللي كاب اندكس فاند كاب اي تي اف ني حزد لها حكينا اندكس فاند تخوينو ماركت عصو مسبل اخاتي نات واغا وص تخفللو تجزو ካልኣይ ነገር ኣብ ኢንደክስ ፋንድ ክትገዝእ ከለካ ማለት እየ ማርኬት ዕፁ ምስ በለ ዕዳጋ ዝኽፈተሉን ዝዕፅወሉን ሰዓታት ኣለዎ ንኣብነት ብኢንግላንድ ሕጂ ከመይ እዩ ናይ ኢንግላንድ ትካል እንተኮይና ሕጂ ኣብ ናይ ኢንግላንድ ስቶክ ኤክስቸንጅ ኣብዚ ሎንደን ስቶክ ኤክስቸንጅ ዝበሃል ምዝግብቲ ስለ ዝኾነ እቲ ኣይፒኦ ዝብል ናይቲ ፓብሊክ ዝኣተወትሉ ናይዚ ዓዲ ስራሕ ዝጅመረሉ ሰዓት ከባቢ ሰዓት 9 ሓቂሉ ኣብ ሰዓት 4 ፈረቓን ክፉት እዩ በዛ ዓዲ ማለት እዩ ኣብ ኣፕል ከዋፍር ተዝኾን ይረኸ ወይ ኣብ ተስላ ናይ ኣሜሪካ ትካል ሓቂሉ ልክዕ ብኦም ሰዓት 9 ፈረቓን ናይ ንጎህ ይኽፈት ብናይ ኣደኖም ናይ ሲያትል ብገለ ሰዓት 9 ፈረቓን በኣና ሰዓት 2 ፈረቓን ብኤውሮጳ ከዓ ሰዓት 3 ፈረቓን እዮም ክገዝእዋ ዝኽእሉ ማለት እዩ ዕዳጋ ዝኽፈተሉ ግዜ ሽዑ እዩ ኣብ ናይ ሰዓታት ዝናሃለት ፍሊ ማለት እወ ከከም ሰዓቱ ኣለዎ ማለት ሕጂ እንታይ ንምባል ኢለ ነታሕተኻ ክምለስ ኢንደክስ ፋንድ ማለት ዕፁ ኣብ ዝኾነሉ ማርኬት ማለት እዩ ሰዓት 4 ሰዓት 5 ናይ ምሸት ትገዝኦ
ETF انت خوين جن لك عكم تنايتا تسلا زبالكوا نأمريكا تكالن أمنا زي أمجو نأمريكا بتخفت لك زيخت جزائي خماتي كلا إيكاتي إندكس فاند كديمر تخوينك 10,000 11,000 يرلي كاي أبي إندكس فاند كتوافل تخوينك أبي ETF جن ولا بقى شخص ديمر تخليها مكالي هو بخاله مالتي اوكي ليميت كلمات على مالتي exactly هو minimum investments بحال له يتقدم من التوافر زلا اوكي ثانك يو نسيت أبو زيت جن ولا حد في اللي يقول بتزغسو تتي أخن زغون برسنتج تغسو أبتي ETF كا لك أخن برسنتج دك هم يخسر تخسر زلا تفر اللي أنت تشو عاد قرش خل 10,000 غفل كان نسخة نايتا ETF نايزا أبو خمالتي اوكي نسات عارف اللي تعمل صبح ترى ثانك تانكي يو زين أنا حتى يغني لنا ثانك يو بزعت نسيرات اللي متغوني أبدا حتى كمان تانكي سلام أسمعت سلام أسمعت ميت على خدمتي دمتي الموبايل تخوين سجام كي تحت ناي دمس ملكت عليك خلنا وصل دي كده 100 عن 100 كسبت تسرح الله يونس سلام. Thank you for your time. ثانك يو مثلا قبل دلي أبزانا ETFC على اسبوع ريتيرن مركب في الأربعة على تسلا ETF لنا جل حسنا الباتي بعدين الريسك سيزو خدا على أبو زح توافر على how it is ريسك minimize المقبار مثلا اوكي خمسة رداني أب كم زهم بعد جل تسلا إن شاء الله سوليد كامباني أب أنك خبي إن شاء الله في حسلك هاي ريتيرن من نفسي دايركت على الأدري بس تقبل هو سأل بدأت نمسني اوكي يا سابي تقمتمو أستراليا عندي از سي تايب عجلة فلتت تعتبر بعض أستراليا الحجي دون غفت ولا حتى أموت ده انفست باي دم تي تراي ترانسفير غير اي بول صبو ادري ما قد كانت فلتت هذا እሺ ድምፂ ቋቁርት ኔትወርክ ተቋርፀ ከላም ስለኒ ፅቡቅ ሕተይ ሕጂ እንታይ እዩ ኩሉ ግዜ ኣብ ዝሓለፈ ሂበኩም ነረ ቀዳማይ ለሰን እያ መስለኒ ለሰን ዋን ኣብዚ እዚኣ ዲስ ኢዝ ኢምፖርታንት እዚኣ ሓንቲ ካብተን ኣገደስቲ እያ ሕጂ ንስኻ ትወስዶ ዘለካ ሪስክን እቲ ዝመፃካ ዘሎ ውፅኢትን ኣዝዩ ኣገዳሲ እዩ ሕጂ እንታይ ለኩም ነረ ኣብ ገዛ ከተዋፍር ከለካ እቲ ሪስክ ናቱ ድሓን እዩ እቲ ውፅኢት ናቱ ከዓ ድሓን ሃብቲ ከምፀልካ ይኽእል እዩ ኦፍኮርስ ኣብ ውልቃዊ ስቶክን ኣብ ኢንደክስ ክነዋፍር ከለና ኳሊቲ ወይ ከዓ ፅቡቃት ከም በዓል ኣፕል ማይክሮሶፍት ዝኣመሰላ ትካላት ክኾና ከለዋ ፅቡቅ ውፅኢት የምፃልካ እዩ ብጣዕሚ ፅቡቅ ማለት እዩ ኣብ ኢንደክስ ክኸውን ከሎ ግን ብጣዕሚ እዩ ትሑት ውፅኢት ዘምፃልካ ሕጂ እስኻ ሪስክ ክትወስድ ተደሊኻ ከም ዝበልካዮ ንኣብነት ተስላ ክንከይድና ተስላ ኢልካ ፀኒሕካ ተስላ ኣብ ሓንቲ ወርሒ 41% ወሲኻ ኣላ ማለት 10,000 ዘዋፈር ከስ 14,000 ይኮናልካ ኣብ ውሽጢ ወርሒ ማለት እዩ ኣብ ውሽጢ ወርሒ ናይዚኣ ተንሪኣ ነርና ኤስኤምፒ 4% ጥራይ 10,000 ዘዋፈር ከስ 4,400 ክኾነልካ እዩ ማለት እዩ እቲ ክንደይ ፐርሰንት ክኾን ይርአዮ እዚ ክንደይ ሚእታዊ ኣብ ውሽጢ ወርሒ እዚ ኣብ ውሽጢ 5 ዓመት ክንሪኦ ከለና ከዓ ልክዕ ከምኡ እዚ 86% ከምፅእ ከሎ ተስላ ኣብ 5 ዓመት ኣድኖ 9500 ገለን ፐርሰንት ሚእታዊ ታምፂ ኣሎ ማለት እዩ ብጣዕሚ ፅቡቅ ሓቂ ዮናስ ምሳይ ተሃሊኻ ካልእ ትካል ከዓ ኣምፂልኩም ነረ ኣብነት ኢለ ማለት እዩ ኩለን ከምኡ ይውስኻ ማለት ኣይኮነን እንተረኺብካየን ፅቡቅ ትወስዶ ዘለካ ሪስክ ጥራይ ኣብ ግምት እቶ ምክንያቱ ተስላ ብጣዕሚ ወሪዳ ነራ ሕጂ ብዛ ዓመት ርያ 40 ሚእታዊት ጎዲላ ነራ ሕጂ እያ ተመሊሳ ኣብዚ ወርሒ ላዕሊ ከይዳ ከዓ ፅቡቅ ኮይና ኣላ ሕጂ ላዕልን ታሕትን ትብል እያ ውዒላ ሓዲራ ክትውስኽ ዝብል ትፅቢት ኣለኒ ኣነ ዘዋፍርለን ወይ ዝፈትወን ድሓን እየ ዝበልኮን ሸር ገብረኒ
أبو ختوافر إلى جنا يكون كل زبز حنا قول علونا نقول عنا خنوافرنا جلس إذا كنا بزلنا أبتي إندكس توافرنا عندكنا دي جلس زبالة أوسيد مبالي أسلزي أقول قوي ستوك توافر كلها أبع الإنفيديا نأمنت كتوافر كلها أوش تعمد سريع 10 توافر كاس 13 كوين الله مالتي أوش تعمد أو 5 عمد قاعد ممكن يكون له قاعد نوص 13% وش كله مالتي حجي تنطبقات كواليتي ستوكس بالكون كهوكم يعب كتصالي نتوم كتوافر تدولي مالتي كم سلا زول كون كم كوسخ أنا مالتي أكون أبز حلف 5 عمد كم سلا زول سخد نقص عليها أخوهم توسخ يا مالتي أكون زخون أخذ قاعد مفعلي الريسك توصل زلها جنب علىها مالتي امبر قلتي فخبت مكازغل ولقاو ستوكسي جن زعابي ريسك زلوها ولقاو ستوكي كلن فيسبوك نفلطينا فيسبوك تفلطان لها فيسبوك مثلا حجي بمتى اتفلت فيسبوك انستغرام واتساب ناتوم يقولوا حكينا بسمتا طرايت فلت تاوانتا مالت حجي سا ابوشتي زحلف عمت كابزي كتش 20 حدا كسر 20 كنت نزنبره كندي برسنت وس قنيسه كباب 7% قنيسه ني رابزي حكينا كابون لحد توافير كلا جن ريا 444% وسيخه مالت ابز خني نيرا ابزي 110 تخطى زنبرت ابز غزي 540 شيط الله مالتي ስለዚህ እንታይ ንምባል ለ እቲ ትወስዶ ዘለካ ሪስክን እቲ ዝመፃካ ዘሎ ውፅኢትን ኩሉ ግዜ ተመጣጣኒ እዩ ማለት እዩ ብዙሕ ሪስክ ክትወስድ ኣለካ ውልቃዊ ስቶክስ ክትወፍር ትኽእል ኢኻ እቲ ኣነ ዝፈትዎ ስትራቴጂ ግን እንተወሓደ ፍርቂ እቲ ገንዘብካ ተዋፍር ዘለካ ንኣብነት ብፍላይ ብዙሕ ተኮይኑ ማለት እዩ ፍርቁ ኣብዚ ኢንደክስ ዘተዋፍሮ ኣብ ኢቲኤፍ ገለ ካብ ገንዘብካ ከዓ ንእሽተይ ሪስክ ትወስደሉ ማለት እዩ ይስካኒ እወ ስራሕ ክትሪኦ ከለካ يملس ده مبزحته كم ظهر إنسان يملس زملس الله زي ملس الله زبز حقن عبيت التكالات انت خوينن ابزناي تكنولوجي دي قال كملس عزرينا انا مالتي زبز حق زي بهم يمزنا غزبلس زخون اب حنت ترك توافر يتخلني انا عملت نيو تفطروا تكال نيو ناي تشاينا تكال عليك احنا يبعل تسلا أبز عامة 45% قنيسة لا أنا بعلك تملس يا زبل قوات الكالح 45% وسيخ لا 5% قنيسة لا ريا تري لها زلع تحت مع رقم وقت صدق أنت خلي خنصة يزول تحطه مالتي باي بال نفلت أنا خلنا حكيله باي بال لا عامة كندي أي وسخت قنيسة لا نشي أب عامة 10% قنيسة لا أب حمش عامة 5% قنيسة لا تجري خندو حجي باي بال كواليتي ستوك يعني كات توافر لان تصنيع كان أبنت وإلى حد الواقع أخو قد التقلات على مالتي جاب حنت تكال كوافر تتلني إنه يسجيجا مزنا أتصبغي موبايل خاني رمانك تقمتاتني مزنا أصل استزارنا لوز مالتي مبرية رديو كنزبل كوها 10 تكالات بلوصات زبل كان كتوافر تخليها صبغ حسابي مالت صبغ وصيت كاتن صالو بمتى أبو أستراليا تفلتن بكومنت تجبرنا الوعد تكالاتنا أمريكا اللي وافرنا هون أنا إنجلند اللي وافرني بقدر مكان في عبيد تكالاتني على الناس ناي أمريكان تكنولوجي اوكي ناس ماشي دمتي تقعد تكلم سني سلام تقعد اتكلم دمتي سلام ميكيلا سلام برهين يعني كأنها يعني لنا نتي كله تبنا تمرتي بتعمل لنا مسكنا نيش لي أمونغو ETF أمونغو ستوكن زلو فللي قرب 5 مدن غير لي كاب تحت قلص أنا حكا قرب أول تتبلا أنا بر معلومات كله تبوك سهل تبوك رديت حيزوه اللي يخالي رؤنا نصري خد حتى إن قلنا المهارة لنا سلزي أمونغو ETF أمونغو ولك أو ستوكن حكيله يا تسلا تفلت يا ميكي يا هو اوكي نسانتا يا ولك أوت ستوك يا حكيله يا ولك أوت ستوك اوكي أبزي تسلا لالتنا حنت تكال حكي أبزي
ابل لاتنا حنت تكال ابزي مايكروسوفت لاتنا حنت تكال ابزخا جوجل لاتنا ويك الفابيت إن نسوي حنت تكال نزيئن حقيفهم نزيئة فيدل ETF تبهال إلهم تيبو مها زيئة تخوينا الله مالتي ETF كوينا بزحت قالات زحا وفت مالتي اوكي حجي 4 تسلا زخونا زيادة تسلا أسرع حموش المئة نعم بس كان حزب جيران نقول لكم كرداكم هو يقول تسلا أسرع حموش المئة تاوي تحقق فالا جوجل أسرع حموش المئة تاوي تحقق فالا مايكروسوفت أسرع حموش المئة تاوي تحقق فالا أبل كا عندي أسرع حموش شغل لا 100% خوين لو مالت حانتي حكي اوكي تسلا 100 قرش تشيت نبرت أب عمد 300 خوينها أبل 100 تشيت نبرت 300 خوينها جوجل 100 تشيت نبرت 0 خيرها مايكروسوفت 100 تشيت نبرت كنا كده 0 حكيله اكسلنت حدي زي 400 قرشي أوافير كان يركا كندك خوين الكابدي ولكن تتكالات في ان كلوا مال 0 خيدا مال 0 كوك خيدا كندي بعد تسلا هايبوتيكال ابنتي دي بكذا له زي انجن 400 وسخن حكيله زوافر كالو مع رمسيل دمسي اسمع على دو غزاي قريته انا سمعت الله يا سمع سمع الله. نو نو مو نو سمع قريتها بزي حجي اتريسك حجي انتي غير كان لها ازاني قال لها مال جبزي ترديكاني ولا تتكالات تزطف اديرنس ولا حنت صقم يبلني الكاس ازاني كا اوافير كان لها مالتي سلازي نمزنا تتقملو انتايو بحنساب تكالات تزانيقن كمصالكا خلوا انتي لنا نصوعلنا اندكس فاند ويك اي تي اف لنا نصوعلنا مالتي اوكي دي سيمبليفايد كلنا ويك قللنا الى يبكم امبر نعمل بزعبا اس ام بي مش كزارب صحينا اس ام بي 500 اي تي اف نقول صحينا نزي الحين كندي تكالات ينزلوا حموش جميل تكالات مش تذكرت كل من معره كم نزي اسرع حموش المئتاوي تقول حازق فزي قلنا امنت مايكروسوفت خلي حيزان يرابو شوعته كباب شوعته % حكيله ابل كباب 6% تسلا 1% يعني ولا 3%؟ سلسة ኣብ ናስዳክ እያ ሰለስተ ኣብቲ 1% ከባቢ እያ ዘላ መስለኒ اوكي ነዚአን ሕጂ ብምኢታዊ ተሓቂፎምን ኣለዎ ኣብቲ ትካላት ማለት እዩ ስለዚ 100 ቅርሺ ተተዋፍር ነርካ ንኣብነት ኣብዛ ኢቲኤፍ ማይክሮሶፍት ዳብል እንተኮይና ዋጋ ክንደይ ክኾን እዩ ገንዘብካ 200 ናበይና ትትኾን ነራ ማይክሮሶፍት ኣብዚ ግን እተን ካልእ ወላ ሓንቲ ከይወስኻ ማይክሮሶፍት ጥራይ ተወሲኻ ክንደይ ክኾነልካ እዩ 107 ክኾነልካ ያ ኤክሰለንት ሕጂ እዚ እንታይ ንብለልና ኢቲኤፍ ኢልና ንፅውዕ ኣለና እዚ ሕጂ ማለት እዩ ቁርና ነፂላት ካልኦቶም ቁርብ ሕጂ ነፂራት ላይ ኣብ ዓለም ሕጂ ብዙሕ ኢቲኤፍ እዩ ዘለና ኤስኤምፒ ሓንቲ ካብቲ ዝሃብኩኻያ እምበር ንኣብነት ኣብዛ ዓዲ ፉትሲ ወይ ከዓ ኤፍቲኤስኢ 100 ዝበሃል ኢቲኤፍ ኣለና ከነዋፍረሉ ንኽእል ግን ውፅኢቱ ከም ናይ በዓልና ስዳካ ኣይመፅእን ወይ ከም ናይ ኣሜሪካ ኣይመፅእን ምክንያቱ ዝበዝሐ ቴክኖሎጂ ሰብ ዓለም ኣብ ኣሜሪካ እዩ ዘለኹም ትፈልጦ በዓል ዙም ድዩ ኩሉ ንጥቀመሉ መዓልታዊ ማለት እዩ ስለዚ እቲ ኣብ ቫንጋርድ ኢቲኤፍ ሓንቲ ካብተን ዝመረፅና ኢና እምበር ብዙሕ ኢቲኤፍ ሲ ዘለና ኣብ ዓለም ማለት እዩ ሶ እቲ ቀንዲ ፍልልዩ እንታይ እዩ እቲ ናይ ብዙሓት ትካላት ዝሓቆፈ እዩ እቲ ውልቃዊ ስቶክ ትከላል ሓንቲ ትካል ጥራይ ዝሓቆፈ እዩ ማለት እዩ ነፂራ ታንኪ ኦኬ መብሬ ሰላም መብሬ ሰላም ይቀኒልና ፅቦ ዘለካ ትምህርቲ ናይ ብሓቂ ታንኪ ኣነ እንታይ ኢኻ ሓተ ስደሊ ኣብ ናይ ውልቂ ሕጂ ትካላት ማለት እዩ ኣብ ውሽጠን ከፍልል ኣለዎ እንዶ ማለት ተስላ ኢልካ እንተ ደኣ ስታይ ጌርካስ ኣብኡ ዝተፈላለየ መፀካ እሞ ፍልል ኣለዎ ድዮ ውሽጢ ኸ ተስላ እንተልካ ዝተፈላለየ ከመይ ስገድገመለ ኣብቲ ብሮከር ሕጂ ንኣብነት ተስላ ኢልካ ሰርች እንተጌርካሲ ዝተፈላለየ ዓይነት መፀካ ሓንቲ ጥራይ እትመፅን እያ ሕጂስ ፍልል ኣለዎ ድዮ ዓይነታት ኣብ ውሽጢ ኸ እንታይ ዓይነት ብሮከር ኢኻ ሪኢኻ
I don't know زي እንታይ ዝበሃል ያሆ ገለ ዝብል መስለኒ أو ياهو أوكي ياهو فاينانس مالتي መስለኒ ዋ أوكي أبز مالت كاي هو ሕጂ ተፈላለየ ተስላ ዝብል ገለ ዝተይመጽእ هو تاتي تيكر سيمبول نزاربنا زنبرنا سيا تي اس ال مالتي ኦኬ እዚ ሕጂ ለቨሬጅ ልቃሕ ብሰለስተ ዕፅፊ ማለት እዩ ንኣብነት ተስላ 10 ሚእታዊ ተወሲኻ እዚ ከዓ ብ ክንደይ ወስኽ መሲልካ 30 ማለት እዩ እቲ 10 ተወሲኹ እቲ ከዓ 30 ሚእታዊ ትወስኽ ኦኬ 10% ተጎዲሉ እቲ ከዓ 30% ይጎድል እዚ ሕጂ ከምዚ ሪስኪ እዩ መዓልታዊ ዝግበር ኢቲፒ ዝበሃል እዩ ከምዚ ኤክስቼንጅ ትሬድድ ፕሮዳክትስ ተባሂሉ ዝፅዋዕ እዩ ንዓኹም ዝኸውን ኣይኮነን ንዓኹም ስእዩ ዘድልየኩም ብሓፂር ማለት እዩ እዚ ቲኤስኤል ኣነ ባዕለይ ከማን እዚ ትሬድ ኣይገብሮን እየ ብፍፅም ከምዚ ኮምፕሊኬትድ ወይ ከዓ ከደናግረካ ክእል መዓልታዊ እዩ እቲ ፕሮዳክት ዝተዓፃፀፍ ኦኬ تا اوريجينال تقدمت يا مال دي جي تا ان جلس بزلا هو እዚኣ ቲኤስኤል እትብል اوكي እዚ ናይ ምንታይ እንዳኽሪ ኢልካ ድሓን እዚ ብናይ ጀርመኒ ቢሮ ክኸውን ኣሎ ማለት እዩ ኣብ ናይ ሎንደን ክኸውን ከሎ ከም ዝመፅእ ብናይ ጀርመኒ ብናይ ዩሮ ክትገዝኦ ትኾን ነርካ ብከምዚ ምገዛእካ እያ ግን ኣይፅንሓካኒ ብዝበዝሐ ኤኒዌይ ኣብቲ ብሮከር ኣይረኽበካ እዚ ኖርማል መድለይ እንዲ ስቶክ መርከቢ ዝጠቕመካ እዚ ግን ኣይክፅንሓካኒ ብሓፈሻ ግን ኣብ ኤክስትራ ዘሎ እዩ ብዩሮ ክኸውን ከሎ ከዓ እዚ ብ230 ትሸጥ ኣላ ማለት እዩ ብዶላር ግን ክንደይ ፀኒሓ ሪና የለ ተስላ $250 ናብ ዩሮ 230 ሓቂዶ ኦኬ so ቢሮ ጥራይ ቀይሮም ይብሃሉ ከም ኢቲኤፍ ቀይሮም ማለት እዩ ኦኬ ثانك يو ثانك يو نبري እሺ ኣስማይት ሰሪሓት ትኾን ድምፂ ሄሎ ሰላም ሃይ ብርሄን ሰላም ድ ኣምላኽ መስገን ፅቡቅ ቴንክ ዩ በቲ ትበና ዘለካ ትምህርቲ ብጣዕሚ እየ ዘመስግን ثانك يو ኣብዚ ኤስኤንፒ 500 ኢቲኤፍ ማለት እዩ 500 ካምፓኒታት ኣለዋ ምሻባ ሕጂ ፎር ኤግዛምፕል እንድሕር ሽሕ ፓውንድ እንድሕር ትራንስፈር ጌርና ኣብቲ ኤስኤንፒ 500 ናብዘን 500 ዘለዋ ካምፓኒ ድን ባዕሎም ዳይቨርሲፊኬሽን ገይሮም ስቶክ ዝገዝኡና ሲ ወላ ባዕልና ካልእቲ ከዓኒ እዛ ካምፓውንድ ኢንተረስት ከዓኒ ፎር ኤግዛምፕል 10 ዓመት እንድሕር ተዋፊርናስ ኣብ መንጎ እቲ ገንዘብ ከነውፅኦ ንኽእል ዲናስ ወላ ኣይነውፅኦን ኢና ኣብድሌት ግዜ ክተውፅኦ ትኽእል ኢኻ ናይ ገንዘብ ኣብ ናይ ስቶክ ማርኬት ዝተዋፈረ ፅቡቅ ነገሩ ካብ ገዛ ዝምረፀሉ ሓደ ካብቲ ቀንዲ ምክንያታት ኮ ናይ ስቶክ እንታይ ኣብድሌት ክሰዓት ክገዚኦም ክሸጥዮም ስለትኽእል እዩ ስለዚ ሳብ ድሌት ግዜ ወላ ሓንቲ ፀገም የብሉን ሎም ዝገዛእከ ፅባሕ ሸጥካ ተውፅኦ ትኽእል ኢኺ ወላ ሓደ ዝእዘክ የለን ግን ክሳብ ዘየውፃእክዮ ባዕሎም ኣኩሙሌት ንክገብሩ ወይ ከዓ ኮምፓኒ ኢንትረስት ንክሰርሓልክ ተባሂሉ እዩ ክሳብ ተውፅዮ ማለት እዩ ኦኬ ቴንክ ዩ ዕፁስ ኣይኮነን ማለት እዩ ክሳብ ድሌት ባዕልክ ተመሓድርዮ ወይ ከዓ ሊኩዊድ ኢልና ንፅውዖ ብዓይኒ ፋይናንስ ገዛ ግን ኢሊኩዊድ ተባሂሉ ዝፅዋዕ ወይ ከዓ ቀልጢፍካ ናብ ካሽ ክትቅይሮ ዘይትኽእል ማለት እዩ ኦኬ ሶ ናይ ስቶክ ማርኬት ኩሉ ግዜ ኣብ ድሌትካ ግዜ ድሌትካ ሰዓት ከተውፅኦ ትኽእል ኢኻ ከምዚ ፊክስድ ኣይኮነን ወይ ንክምዚ ዓመታት ኣዋፍረሉ ገለ ዝብል ሕጊ የብሉን ኣብዚ ኦኬ ምክንያቱ መዓልታዊ እንታይ ገዛእትን ሸየጥትን ኣለዉ ኦኬ ንስካ ኣብኡ ከለኹ ንቅድሚ ቮሊም ኢልና ንፅውዖ ኢና ኣብዚ ደፀኒ ሓቀይ ተስላ ንኣብነት ተስላ ስቶክ እንተሪእና እዚ ከርእየክ እየ ክገርመኪ እዚ ቮሊም ትሪኦ ኣለኹ እዚ 154 ሚልዮን ብርክታት ተገዚኡን ተሸይጡን ዓርቢ ጥራይ ኦኬ ሕጂ እሱ እንታይ ማለት እዩ ድሌትክስ ኩሉ ግዜ ኣለዎ ገዛእትን ሸየጥትን ማለት እዩ ያ ተረድእኒ ሰገም ዘለዎ ከ ኦኬ ሶ ኣብ ኤስኤምፒ 500 ባዕሎም ሎም ዘዋፍሩልና እወ ጥርናፊ ሶ ብተዛዋሪ ስታይ ትገብር መሲልኪ ኣብ ሹቅ ከድኪ ኣብ ኩዳርቲ ኮሚደረ ሽጉርቲ ትገዝኣሉ ብእኩብ ዝሸጡልካ ዝሸጡሉ ገለገለ ግዜ ሓከይዶ ኣብ ዓድና ነይሮም ምስ እንደዚ ተጋገየ
هو جملة نبلو كمزي كوميديا شغلتي كده كده أكيد كاس بحنتي تجوز أتقد مالتي حجي سوسة زاني غيز مساك أنا زي أواقع خندزي أنا زي أدو ما يحبرو خانم بعلم جن جم جيمان فريتو ما أتيهم مولو سلازي أبزغا شحن توافير كاب اس ام بي أبزغ جزيزيا تنشو عاد تقرسي بعلم نا مايكروسوفت يزرقو حوالو مالتي بعلم تم اس ام بي تم بعل فانغارد زلو اي تي اف زهو زلو تخبيلهم يمقاقلون مالتي بس سيستم بتا الجوريزم اوكي ناب حموش يعني معناتها ناب حموش ميتي كامباني جلون ناب حموش ميت خل كل خد جن هو ناب حموش ميت دي مبل حموش ميت سلستن 400 ساعة ساعة قالوا خدين نسمي حموش ميت اوكي يا مبل حموش ميت سلستن زل حجي رأي 0.01% له سلازي الشح زوافر كيس حنت قرش ترى ما بدي أزوافر هذا له اوكي يا ترديتني تزعبي جن أب مايكروسوفت أب انفيديا أب أبل أب أمازون أب تنعبي تكالات على الفيسبوك جوجل برودكوم قلي وافر كله مالك سيستم يا بتاعت زلواس درجة ترجمي بلن ولا تتفق مالتي يا ترديني ثانك يو برهين ثانك يو أصلا اوكي سلام بينيا برهين زبزح حتى اኳ تملس لي حتى زحسبكو قحت وصنيهم تملس لي ثانك يو انا كنت اخبل دلي نزيوم ابزلنا نحبار كابز سخا تهبنا وصاي نالباش قال تخوين مالتي ناي تناتكا واتساب بستا يكون كفتا يكون سخا طرح مسج تسدلو ناي بعلنا واتساب مسالي فتيرنا زي برهلنا بعلنا وي بفويس وي بصحبت قديفنا نرادالو جروب تفترنا انتهي مسلوكو من ببالي ثانك يو تجمل لك خفت لكم مخالي قالو anyway قال ولا زم هارلو بزي اتولو نويح سلاز قدينا بينهم فدينا من سمبر حجي نصم نويح سلاز قدو ملو ردي سلاز قبرو تحتا تدخل يم سجن زي بلو او ببيني اي مخون نصم بالانس اين هوني نامسوم دا متعاقمنا ببيني مسركبكم نابون كحافظكم مخالي كلكم ما يكونكم نابز لهم بايزوي ولا بز استفلا لي عينتهم زلهم سجن زلو كنا كن كم غبريشي اوكي ثانك يو بيني so I hope نتصير لكم خون مهنياتو I think حنت خاطينا قدستي كلاسات كنا مهارن نخد نايلو معانت يعني راتب دعبا ETF in I hope نتصير لكم خون مهنيات خاطينا قدستي نبلان لو معانتينا تمهيرنا ينزلنا تنا قدستي نتلتات على ETF index انتاي مخانو وي ستوك ماركت انتاي وي ستوكس مالتي بحفشة تقص زلا كلاسنا انتاي كونيا بخمي كنجزئنن كنشيطن نخل هذا كاليتي يوتيوب على أقصد لكم فيديو زين اس ال بي ناس سمعنا لو ما أنتي أبستفر عليه بوتا زلنا لأننا تو عين سيمبول كودي زلنا نعن زرقة أنت فيديو أقصد لكم أبي يوتيوب على صحف أقصد لكم نعات جلس مالتي صحف كريكم غالي أوكي سو أبي اس زلنا أنا أبنت زي اي اس ام 500 اي تي اف زبلكم في او او وي اس بي واي تبل كومورت يوم مالتي كاب حديقن بتمسسالي إيزولون فيديو كنركب جريت لازلكم نصوركم يخبروا لنا أبي أوروبا ويا أبي إنجلاند زلنا اس ام بي كسر خلتلاتكم أبز مالتي زي فواغ وي في اي از بالكل مرسينا يو سي اي تي اس زلون لا جزء كنا تكون لازلكم بتسجم يقولون ناي كندا في اف في وكا اتش اكس اس زي سيمبول انت سيمبولي تمزون هذا لون سمين بانغارد ግን እቲ ሲምቦል ዝተቀያየረ ክኸውን ይኽእል እዩ ኣብቲ ዘለና ናብቲ ዘለና ማለት ስለዚ ነዚ ግን ብቪድዮ ሪከርድ ገረኩም ስለ ዘለኹ ብለኩም ዮናስ ኣለካ መስለኒ ናይ ኣውስትራልያ ከም ፃልካ እያ ቲንክ ረኪብያ ነይረ ሕጂ ኳ ከም ዘላ ርግፀኛ ይኮንኩን ዩኒቨርሲቲ ናይ ቫንጋርድ ኣለውካ ርግፀኛ እየ from Australia is through ETF that tracks the index and ETF is traded the Australian Security Exchanges like individual ETF IVV ኣብዚ ዘለና ሕጂ ሓደ ብኣይሼርስ መፀና በቲም ብላክ ሮክ ዝበሃል IVV ኣሎ ኣብዚ ወይ ከዓ ብስፓይደር ዝመፅእ ካሎ ኣብዚ ስፓይክ ኣተዋፍርታ ድያ ሮቢት نعم ما عندها دليل يوني دحان كم تعلقه يا IVV the best option يبل له ولا بزي كم زي أبردي تقولت حيث كابز حدي مثلا كخلينا يزبزها لأن أستراليا كجزء توليها مالتي صنعت فيديو نصحفون كسدلكم ولا حد يتسجم زلون يسمع عن خرب دعكم مالتي كله بخمية تجزء شيء أنت الفيديو خسدلكم رأيكم ما مصوح حتى تعليقكم لحن عبت زمت زلمة دبنا لحري كنت صومون خوني شعوك قلت لكم كيف الدنيا مالتي
So I hope ክሳብ ሕጂ ንጹር ኮይኑ ስቶክ ማርኬት እንታይ እዩ እቲ ዝበለፀ ወፍሪ እንታይ ይመስል ንዓና ኦፍ ኮርስ ኖ ዝተፈላለየ ክኾኑ ይኽእል እዩ ንእሽተይ ስእሊ ሒዝኩም ክትኮኑ ተስፋ ገብር ምምራፅ ጥራይ ዝተርፈኩም ንዓኹም ምክንያቱ ኣነ ዝገዛእ ኮይንኩም ንስኩም ክትገዝኡ ናተይ ሪስክ ኣነ ዝወስዶ ሪስክን ንስኩም ትወስድዎ ሪስክን በበይን እዩ ብኸመይ ኢኻ ውልቃዊ ፋይናንስ ዝበሃል እቲ ኣነ ዝበለፀ ዝበልኩም ኩሉ ግዜ ክበኩም ወይ ከዓ ክሕብረኩም ክፍትን እየ ብነፍሰይ ይስግን ማለት እዩ so yeah thank you so much guys تسدلنا لي هذا المحل كوي خلق زي هندق هربان عبيت تابي كسي تسدلنا لي هذا لهم عندي ما عندي فيديو مالدي هو فيديو معناته خلق زي هندق هو تخكل كسدلكم ايه صباح يخسدلكم هنا تاكل تخمق علي مجمريا شيء صنع لكم صباح يصنع لكم زخد مالتي جزي كلوني لون مرت صدق ما بك شيء زي كنت سومن سلازلكم زي ثلاثة معاتي كلاسات كنت معاتي مالتي ثلاثة كفالات نتريقهم من تستعرف فيديو خسدلكم ايه بدحر ديسكاس نقبل لكم لا ما مودل لكم فتينا كم يقات كذا كم يقات شيء زلوا مالتي so thank you guys بروح مشيت بروح معاتي أبكنا حدنا لنا مالتي برين حبيت قالت إسران حدنا لنا مالتي قالت كوين أخوان قنوا مزلا عرب زي كونس بسومنا زي العربي عربي نحن جمر سنبتي قصيرة سنة أنا عربي عسرت الشعب أوه عربي خطلون عسرت شعبي أول علينا عربي thank you محرت كايو thank you أنا برين أنيلنا يغني لنا مثلا بتعاملنا مسجن يغني لنا thank you